هللويا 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 يتذكروا أبسازيان يتذكروا أبسازيان يهادقن ፍጹመን ማስን يهادقن ፍጹመን ማስን እግዚአብሔር እግዚአብሔር አዘዞሙ ሙሴ ለሕዝብ አዘዞሙ ሙሴ ለሕዝብ ያክብሩ ሰንበተ በጽድቅ ያክብሩ ሰንበተ በጽድቅ ተሳሃልከ እግዚኦ ምድረከ ሃሌሉያ አኮኑ ይብየ እግዚአብሔር ሰማይኒ መንበርየ ወምድርኒ መከደ እገርየ ዋልቦ አመፃ ባብየሁ አመ ይልህቆ እግዚአብሔር ለአቡነ አዳም ወይቤሎ አክብር ሰንበትየ እስመ ሰንበትሰ በእንተ ሰብእ ተፈጥረት ብርሃን ወሃቤ ሰላም ዘበሉላን ያሃድር ወባርያም ይሴባይ ወሚጥማተከ እምኔነ ሃሌሉያ ተመየጥ ሰላም ሰጣዊት ወን ራይ ብጭ ሰላም ምንተኑ ሰላም ወልድ ወሰላም መንፈስ ቅዱስ ይሃሉ ማእከሌክሙ محر أملاك محرنا يقرب حال أملاك ربنا مهلنا علينا أو دعمتنا بارك لنا قدس لنا معاك أورلنا محرات أوردلنا زز حمام كنت تكادم ما إزيابير أملاكنا فوسخ على أخلنا نبال أبونا زب السماوات
ወልዶ መንፈስ ቅዱስ አሐዱ አምላክ አሜን። አተሐወይ አብዚ ልቦናት ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ናይቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀሉ ግዜ ሕፅይቱ ንመርዓዊኣ ማዕፃ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ካብኡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓትካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስዛ ከውሒ እዚኣን ቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክበካ እያ። ኣብ ምድሪ ዝኣሰርካዮ ብሰማይ ተኣስረ ኸውን እያ። ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን ዝበልካዮ ንስኻ ኢኻ። ሰብኡትን ኣንስትን ባረትካ ከሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻውን ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓለዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛም ብዝኾንኩ ብኣይ ብቃል ባሪኻ ዝተፈትሑ ንፍትሑና ዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስቱን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃን ካብን ኣብርሃሎም ኦ ጎይታ ኩሉ ሓጢኣቶም ይሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓዝካ ዝረሓቐ ምሕረትካ ዝበዝሐ ጻድቕን ዓይን ባሪኻ ሓጢኣተይ ይስረየለይ ንኩሎም ሰብኡትን ኣንስቱን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ ተበደልናካ ሕደገልና ሰረየልና ናሕስየልና ይቐርበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንመራሕቲ ሃገርን መሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆኖስን ኣነጎስቲ መዘመራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለውን ህዝኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳተ ኣግብርትከ ዋይማቲከ ኢዮብ ርግበ ሰሎሞን ኣፎምያ ንግስተ ኢሌኒ ወለተ ነቢያት ወለተ ጊዮርጊስ ሃብተ ሚካኤል ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓል ምውጋዝን ኣድሕነና ብክሕደትን ብርክሰትን ምስካዓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቅ ግበረና። ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም አሜን።
እግዚአብሔር አምላኽና ኣብ ልዕሊ መላእኽትን ኣሕልቕ መላእኽትን ኣጋእዝትን ስልጣናትን ችርቢን ሱራፌላትን ብንስኻትን ፍልፍል ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ ንትሑታት ካብ ምድሪ ዘተንስእኻዮም ናብ ሰማያት ድማ ዘለዓልካ ንስኻ ኢኻ ማዕለያ ዘይብሉ ብዙሕ ማለትካ ንምድሓና እዚ መገዲ እዚ መራሕኻና ወማሕረና ክቀርሰብን ምስጢርካን ቅድስናኻን ክንፈልጥና ኣነ ንረያ ብፍቃድካ ለብምካ ቃልካ ጉርምዩ እዚ ዝተሰርዓኸልና ድማ ክቡር ምስጉን እዩ እግዚአብሔር አምላክና ለጓማ ቀርሰብ ልማኑና ተቀበል ኣብ ኣዳራሽ ቅድስናኻ ክንኣትዎም ብቅንዕት ሃይማኖት ኮይና እታን ኣገልግሎትካ ዝተሰርዐት ምስጢር ቃላትካ ክነነብብን ብቕዓት ግበረና ግብሪ ሓጢኣትና ንርኩስ ሕልናን ካባና ኣታሪሕ ብርሃን ጎይትነትካ ብርሃልና እሳታውያን ክቐርብዎ ዘይኽእሉ ዝበሃል ሓዊ ሃብቲ መንፈስ ቅዱስ ሓድረልና ከመይ እኩይ ሕሊና ዘነድድን ዘጥፍእን ንሱ እዩ ንዒንተ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ፅድቂ መሃርና ነብስና ንፈውሲ ሕማምና ናይ ፍጥረትና ሓኪምን ንስኻ ኢኻ ቅዱስ ዝኾነ ምስጢር ብቕዓት ግበረና ኣብ ሰማያት ዘሎ ሰናይ መዓዛ ዘለዎ መስዋእቲ ብዘይነውርን ርዝሓት ምእንቲ ክነቕርበልካ ኩሉ እኩይ ሕሊና ካባና ክርሕቕ ብዘሳሕልኻ ንምሕረትካ ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ከዓ እታ ነብስን ስጋን እትወግእ ፍትወት ኣርሕቐልና ንዓኻ ምስ ለዋ ሰማያዊ ኣቦኻ ምስ ምሓወይ መንፈስ ቅዱስን ምስጋናን ዕብየትን ክብርን ንዕርገርካ ኣለና ንዘለዓለም ዓለም ኣሜን ልዑል እግዚኣብሔር ኣምላኽና ንመድሓና ነዚ ዓብዪ ምስጢር እዚ ዝመርሓ ዝመሃርካና ንሕና ትሑታት ተቋረፅካ ብቅዱስ መሰዊእኻ ኣገልገልቲ ክንከውን ዘይውቕዓት ክነስና ዝፀዋዕኻና ንሳ ኢኻ او መምህርና ነዚ ኣገልግሎት እዝን ስርዓት ቅዳሴን ነፍርድ ከየውድቐና ኣብዚ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወሃብ መድሃኒት ፀጋ እትልኽ እግዚኣብሔር ነፍሲ ወከፍ ኣብ ኩሉም ብኩሉን እትገብር ወጎይታ ኣምሃና ኣብ ቅድሚኻ ቅብልቲ ከምትኸውን ግበረልና ወጎይታናና ኣምላኽና ንለመናካ ንማልደካና ኣለና ንህዝብኻ ብምክንያት ሓጢኣቶምን ብፍላይ ድማ ባይ ብሓጢ ባሪኻ ብምክንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ፅንዓትን ዝግብኦም ንስኻ መዓረም ዝኾነ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ሃሌሉያ ኣነስ ብበዝሒ ምሕረትካ ኣብ ቤትካ ክኣቱ ንዓኻ ብምፍራህካ ኣብ ኣዳራሽ መቅደስካ ክሰግድ እየ ጎይታ ምህላፈይ ስለዝሰማዕኻኒ ብምሉእ ልበይ ክግዛእልካ እየ ኣብ ቅድሚ መላእኽትኻ ዘመረልካ እየ ኣብ ኣዳራሽ መቅደስካ ድማ ክሰግድ እየ ካህናትካ ፅድቂ ይለብሱ ፃድቃንካ ብሓጎስ ደስ ይብሎም እዚ መፅኣት ነፅግኒ መነፅ ትሓፅበኒ ካብ በረድካ ፅዕዱ ካብ ኣበሳይ ኣንፅሃኒ ካብ ዝተሰወረኒ ካብ ሓጢኣተይ ድማ ሓፀበኒ ኣንፅሃንን ካብ ዝተሰወረኒ ኣንፅሃኒ ንባሪኻ በዓድ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ኣእዳወይ ብንፁህ ሓፅብ ኣለኹ ጎይታ መሰዊእኻ ከዓ ድማ ኣዕውድ ኣለኹ ኣብ ድንኳንካ ዘድኩ መስዋእቲ ሰዋእ ዕልል በል ኩሉ ኣብ ቅድሚ ተመካራ እውን ማዕዲ ሰራዕ ከለይ ንርእሰይ ድማ ኣብዘይተቐባእኻዮ ፅዋዕኻ ፅልዒርዎ ከዓ ፅዋዕ ሂወት ተቐበል ስም እግዚኣብሔርካ ፅውዕ عبد እግዚአብሔር ነዊሕ ዘመን ምእንቲ ክነብር ብኩሉ ዘመን ሂወተይ ምሕረትካ ይስዓበኒ ኦጎይታ ኣድሕን ኦጎይታ ኣቃልዕ ኦጎይታ ኣድሕን ኦጎይታ ኣቃልዕ ኦጎይታ ኣድሕን ኦጎይታ ኣቃልዕ ንኣብን ወልድን መንፈስ ቅዱስን ዘለዓለመ ዓለምን ኣሜን عبر كل واحد من ኢየሱስ ክርስቶስ መድኃኒነ
ወልድን መንፈስ ቅዱስን ሓደ ኣምላኽ መንፈስ ቅዱስ በኣ ካብ ሰማያት ሰማያት ወሪዱ ነዚ መስዋዕት ዘጽልለላን ዝቕድሰላን ዛዕለ እዚኣ ክንደይ ተፈርያ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚአብሔር ምሳይን ምስ ኩልኹምን ምን ትኽሉ ብጽሞና በፍርሃትን ቁሙን ጸልዩ። ኩሉ ዘገብራ ለጽድቅ ጻድቅ ወዘያከብር ሰንበተ ይበላሲ ዘገብር ይፈልጠኖ ኩሉ ዘገብራ ለጽድቅ ጻድቅ ያከብር ሰንበተ ቤተክርስቲያን በቅዳሴ ወይሰማ መጻሕፍተ ቅዱሳተ ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰደድ ክርስቲያን ማማሰነ እግዚአብሔር አስተካከለ ቁመት ገድመንኩስ ሰማያዊ ከመዝማሮነ አርያት በወርቅ ንጹሕ ተውጌታምና ህብስተ ወረደ ሰማያት ወሃቤ ሕይወት ለኩሉ ጎይታ ነዚ ቁርባን ዘናኻን ዘቕረቡን ምንቶም ዘምፅን ዘክርን ኩሎም ኣብ ሰማያት ዘለዓሶም ሃቦም ዝበለፀ ድማ በዛ ዓለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ ምለት ቃል ተሳቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ በረትካ እምሃም ተቐበል ኣባይቶምን ካብ ኩሉ ሰናያትካ ምላእ ቅዱስም ካብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ኣይትሕደጎም ኦ ጎይታ ገጽካ ለለኹ ናትካ ገጽ ደለለኹ መገጽካ ኻባይ ትምለስ ተቆጢዕኻ ድማ ካብ ባርያኻ ይትፈለለ ዳኹንና ይትግደፈኒ ኣምላኸይን መድሓኒን ካብ መሸለላ ይትበለኒ አውሎጂዮስ ኢየሱስ ክርስቶስ ወዲያው እግዚአብሔር አጊዮስ ማንጦስ ባልማመንጦን አላቲነኒ አሜን ክርስቶስ አምላኽና እዚ ሕብስተ እዚ ንስርየት ሓጢአት ህዝብኻ ምን ትኸውን ብሓቂ ብየማንካ ዕተብ ብኢድካ ወንባርኽ ብሓይልኻ ቅዱስ መንፈስካ ጽንዕ እዚ ሕብስተ እዚ ንስርየት ሓጢአት ህዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍት ወፍታን ብሽቱን ከም ዝገነዝኻ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ኃጢአት ንምርካብ እዚ ቅዳሴ እዚ ምስጋና እዚ ዝዕብየ ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አቤል ዘተቀበልካ ንናሃዊሽት መርከብ ንአብርሃም አብረሰንባን የኤልያስ እንባ ቅድመ ዳዊት ኣብ ዓውደ ሪና ቤተ መቅደስ 2 ሳንቲም ካብ መበለት ዘተቀበልካ ከምኡን ዘተቀበልካ ናይ ሓጢ ባሪኻ መብኣን ቁርባኑን ተቀበል በጅ ሓጢአት ይኹን በዛ ዓለምን ብዝመፅን ሰና ዋጋ ፍለዮም ሎምን ኩሉ ሳዕ ንዘለዓለም ዓለም አሜን። እግዚአብሔር ጓሳዩ ዝጎለኒ የብለይን ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ መርሓኒ ምእንቲ ስሙ ኢሉ
بمنجد صدقي مرحني بترخان مركزكان يتصنعنعني بربا دنموت كان تخلكو نسخا مساي خمو خفاي فرهني نسخا بقدم قص ألاتي ما أديت سر علي نرسي بزيت تلقيوت وي مليئو يجرب بالو بحقي سهلين محرتن وكل عدمي مساي كونين بيت እግዚአብሔር نزل عالم كنبريه مسغانا نعم مسغانا نود مسغانا منفس قدوس لومن كل ساعة زلالم عالم آمين آمين وكرسوس أملاخنا ناي بحق قويتنا أبقانا ناي قليلا مسوقنا مرعى زغر كام مزبارك كلمنا تماي ونا وين زلوات كايم نزاب كلمة هذا غربين خم وقبر حجوم باركو أنت هيهم كل زعن هي ود نفسنا سقانا عن منفسنا نكون أول منفس قدس مسانا هنمو وين دستان حقوس الملأ نسناي نقرن هي وتن مدحني تنسريت حاتيات لبنا نفوز مخرم منفس قدس نكون لمن كل زعن زل العالم عالم بحق سبزون كامله كاب كبر دم كان الساتين صون طعمون بركتني يخون كل زحات እግዚአብሔር አምላክና ብሩክ ይሁን آمين ወልድ ዋሕድ ቤታና መድኃኒናን ኢየሱስ ክርስቶስ ብሩክ ይሁን آمين ንኩልና መጸናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስን ብሩክ ይሁን آمين ኩሉ ዝሓዘ እግዚአብሔር አምላክና ብሩክ ይሁን ወልድ ዋሕድ ቤታና መድኃኒናን ኢየሱስ ክርስቶስ እውን ብሩክ ይሁን نخلنا متنا من تنزخنا منفس قدس ጰራቅሊጦስ እውን ብሩክ ይሁን ዘላለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ንግባእ ለምን ኩሉ ሰዓት ንዘላለም ዓለም አሜን። አቦታተይን ኣሕዋተይን ምንታይን ምንትዝ መስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይ ትበኩር ጉርሰትካና ዝኾኑ መልከ ጸደቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት በሰማያት ነብር አቦና ስምካ ይቀደስ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና በደልና በደሉን ከም ዝሓደግናሎ በደልና ሳሓደገልና ካብ ኳድሕነና እምበር ፈተና ይተፅን መንግሥትን ኃይልን ክብርን ዘለዓለም ናትካ ይሙሃን ወአዴና ቅድስት ማርያም መላእክት ቅዱስ ገብርኤል መልአክ ሰላምታ ሰላም ለክ እናኺ ድንግል ስጋሆን ድንግል ኺ ኣደ እግዚአብሔር ቆይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ብረማፀንኩም ብርኺቡ ምልዕተ ጸጋ እግዚአብሔር ምሳኺ ወብዝሒ ደስ ይበላ ስጋትና ንሓትገልና ፍጡር ኢየሱስ ክርስቶስ ምንታና ምሕረት ለምንልና አሜን። አባይ ቀሲስ ጸሎትካ ድዘክረኒ እግዚአብሔር ንኽነትካ ሃልዋ መስዋዕትካን ቁርባንካን ብርጎጽ ይቀበለልካ ጎይታ ከተድሕነን ንስመር ንበል ሰለስተ ግዜ ጎይታ ከተድሕነን ንስመር ጎይታ ከተድሕነን ንስመር ጎይታ ከተድሕነን ንስመር ሓንሳብ ኣብ ዘለናዮ ብፍርሃት እግዚአብሔር ደው ንበል መንፈስ ቅዱስ ቅዱስ
ለከም አሕዛብ ይሰብሕዎ ኩሎም ሕዝብ እስመ ጸናት ምሕረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለኩልክሙ በስከ አኩቶ ለገባር እልየነ እግዚአብሔር ማሪ ሰናይ ነገር ንዝገበረልና ይቅረባል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነለና ሰዊርና ረዲእናን ሓሊውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳብታ ሰዓት እዚያውን ኣብፅሕና ይሕጅሁ መዛ ቅዱስ ዕለት እዚያን بكل زمن هوتنا بفصم سلام كحلونا كل نزحز እግዚአብሔር አምላክና ለምኖ نسالك كما يكبن بذاتي ቅዱስ ኩሎም ዋለ ህይወትን ወበኩሉ ሰላም አዜ ኩሉ እግዚአብሔር አምላክነ
ጎይታና እግዚአብሔር ኩሉ ትሕዝ አቦን ጎይታና አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዘረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ስለዘቐበልካናን ስለ ዘዕቆብካናን ዘፅናዕኻናን ክሳብ ሳዕ እዚኣ እውን ስለ ዘብፅሕካና ነመስግነካ ኣለና እሱ ዋሰብኩ ከመ ይምሃረነ እግዚአብሔር ወይስሐቅ ላዕሌነ ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብ ዝቡሩኽ ምስጢር ስግኡን ደሙን ብሓድነት ንምቕባል ብቕዓት ትገብረና ሕትያትና ክሓድገልና ድለዩን ለምኑ መፍቀር ሰብ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ናኻ ብምፍራብ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፃኽናላይ ክንረግፅ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃናን በራ ፈተና ይትእትወና ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቅሪ ሳቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ማሕወይ መንፈስ ቅዱስን ክብርን ፅንዓትን ዘለካ ለምን ኩሉ ሰዓን ዘለዓለመ ዓለም ኣሜን ለኩልክሙ ከም ብሓድሽ ኩሉን ዝሕዚ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ከቡእ እናደለዩ ዝህቦን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ ወረኸ ስልጣን ዘለዎ እግዚኣብሔር ኣምላኽና እዩ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ቃል ካብ ሰማይ ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሩ ዘይብሉ መስዋዕት ከም እትኸውን ምና ቀዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት እንድምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ፅዋዕ ዝንገፅ ካርኢ ነዚ ሕብስቲ ዝባርኮ ነዚ ፅዋዕ እውን ቅዱሶ ንክልቲኦም እውን ኣንፅሃዮም ነዚ ሕብስቲ ንፁህ ስጋኻ ክንለውጦ ኣብዚ ፅዋዕ ዝተቐድሐ ወይኑ ክቡር ደምካ ይኹን ንኩላትና ንመድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ለመን ኩሉ ሰዓን ዘለዓለመ ዓለም ኣሜን
بمثال 3 معالتن 3 ليتن زنبر قال مقابر ابو رصح لزان بيرنا لنا مو نأداوي ونسقا خمس كنزو كم أداوي يوسفون قديموس كبرن بو قسانة عرفتن كبرن كاب ابن ولدن منفس قدس رخم من كل ساعة نزل عالم عالم عميان إذا زبوتتنا هواريات سبب لعل بسايو ويبلع لزخون يخون بلبو كيمن بقلن كناتن تلقن يحدر سجدو لا أبير بفرحات ናይ ኑዛዝ የጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን በድሓኒትን ብዝኾነት መከራ መስቀልካ ካባና ናይ ሓጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሃዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደክምሎም ሓጢአቶም ክሕደገሎም እዩ ዝሓደክምሎም ግና ሓጢአቶም ኣይክሕደገሎምን እዩ ዝበልካዮም ሕጂ ናብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢአት ከሰስርን ኩሉ ማእሰርቲ ዓመፃን ክፈትውን ክኣስሩን ኦጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብካ ምሕረትካ ንልምን እንደለና ኣለና ምንቲ ዘንባረትካ ሰብኡትና ንስን ኣቦታተይና ኣዴታተይና ኣሕዋተይና ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ስብኡኻ ርሰማንንም ዘለው ኩሎም ምእመናንን መኣምንን ንልምነካ ኣሎና መገዲ ምሕረትካ ፅረገልና ኩሉ መእሰር ሓጢአትና ቆርፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፋት ልቢ ብጉር ኮነ ብምንዝራ ወይ ከዓ ፍጠት ንብስኣን ተበደልናካ ናይ ሰብ ድኻም ትፈልጥ ኢኻ ምቕለዋ ምቁር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻም ፍትሐዮም ኦጎይታ نبسات عقرتي قائماتك إياب حبت ميكائيل رقبة سلومون أفوميا نقصة إلاني ولدت نبيات ولدت جورجس نفس كلهم سماعتات إرترا ناي نفس عرفت هبلنا أنا دما فرحسم كامل عنا قدس واركا بمفتس عماسنا عنا أولو وحقويتنا أملاخنا مدحنا يسوع كريستوس نسخاء خام مسكانا كبرنا أغانا قرب لنا سماء مزغوني رب وخان مسخا معرم محوي مزغونا منفس قدسن لو من كل ساعة نزال عالم عالم آمين آمين يا بهير بمحرته حدث قبرنا من تحد النزهب سقاون دومون سلام نلمنا لنا ناتو منات بنجوخ نحلو خيبنا من تحيماتنا نلمنا لنا سعم فسمتانا بحبرة منفس قدس كحلونا من تمحبرنا نلمنا لنا እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስ ነፍሳትና ንልምናሎና እግዚአብሔር ምሶም ቆጽረና ምንቲ ቅዱሳን ነቢያት ንልምናሎና ንሳቶም ከም ዘስመሩ ንሕና ከነስምሮ እግዚአብሔር ምንቲ ክህበና ዕድሎም ክኸፍለና ምንቲ ላይካን ሃዋርያት ንልምናሎና እቲ ናቶም ሰማይትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማይታት ንልምናሎና بنصوح لبونا نهمانت قلب زي كلت كانوا بيت كريستيان አገልገልታ ንሳቶም እሞ እግዚአብሔር ነዊሕ ዘመን ንዓቶም ክበና ምንቲ ርስሊ ቀና ጳጳስና አባ አንጦኒዮስን ምንቲ ብፁዕ ጳጳስና አባ መቃርዮስን ንልምናሎና ናይ ክህነት ስልጣን ካባቶም ከይርሓቐ ትጋቱን ፍርሃቱን ክሳብ መፈጸም ተኸቦም ጻሞም ክቕበል ምንቲ ቀሳውስቲ ንልምናሎና እግዚአብሔር ፍጹም ቅልጥፍና ክህቦምን بنزهنا خقربو صامومن فقرومن كذكر من تدياقونات نلمنالونا እግዚአብሔር ድሌት እምነቶም ክፈጽሙ ትጋት ክቦም ምን ተራራት ዲያቆናት አንት መጻሕፍትን መዘምራን እንልምናሎና ልማኖን ክሰምዕ ዝዓዝ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምንት መበለታት ንረዳእ ዘይብለን እንልምናሎና ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ክቕበል ምንት ደናግል እንልምናሎና ዓስቢ ትዕግስቶም ክቦም ምንት ዕጉሳት ሰባት ንልምናሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም
ምእንቲ ህዝባውያንን ምእመናንን ንልምን ኣሎና። አሜን ጎይታ እግዚአብሔር ሰናይ ዕድልን ሓጢአት ምስስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስቲ ስላሴ ሓትሞም ምእንቲ ሓደስቲ ኣመንቲ ንልምን ኣሎና። አሜን ጎይታ ይቅረበለልና። እግዚአብሔር ኣብ መዋእሉ ብዙሕ ሰላም ክቦም ምእንቲ መፍቀሪ ኣምላኽ መርሓ ገርና ንልምን ኣሎና። አሜን ጎይታ ፍርሃቱን ይቅረበለልና። ጥበቡን ክቦም ምእንቲ መኳንንትን ሰብ ስልጣንን ንልምን ኣሎና። አሜን ጎይታ እግዚአብሔር ይቅረበለልና። ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። አሜን ጎይታ ይቅረበለልና። ብመገዲ የማን ክመርሖም ናብ ማሕደርዮም ካብ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነጉዱ ሰባት ንልምን ኣሎና። አሜን ጎይታ ምእንቲ ነናይ ዕለት ይቅረበለልና። ሲሳዮም ክህቦም ምእንቲ ጥሙያትን ጽሙዓትን ንልምን ኣሎና። አሜን ጎይታ እግዚአብሔር ይቅረበለልና። ፈጺሙ ኸራጋጎም ምእንቲ ሕዙናትን ጉህያትን ንልምን ኣሎና። አሜን እግዚአብሔር ጎይታ ካብ ማእሰርቶም ይቅረበለልና። ክፈትሖም ምእንቲ እሱራት ንልምን ኣሎና። አሜን እግዚአብሔር ጎይታ ነናብ ሃገሮም ይቅረበለልና። ክመልሶም ምእንቲ ምሩኻት ንልምን ኣሎና። አሜን እግዚአብሔር ጎይታ ትዕግስትን ይቅረበለልና። ቅኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። አሜን ጎይታ ይቅረበለልና። እግዚአብሔር ብቕልጡፍ ክውሶም ምሕረቱን ጸጉን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። አሜን ጎይታ እግዚአብሔር ናይ ዕረፍቲ ይቅረበለልና። ቦታ ምእንቲ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። አሜን ጎይታ በደሎም ኪሓሰበ ይቅረበለልና። ካብ ቁጣዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ሓትናን ንልምን ኣሎና። አሜን ጎይታ እግዚአብሔር ይቅረበለልና። ዝናብ ኣብ ዘድልየ ስፍራ ንኣፍላክ ክሳብ ወሰን ዓቕሞም ክመልእን ንምድሪ ዝራእን ዝዕጸድን ፍረ ክህባን ምእንቲ ፍረ ምድርን ንኹልና ብጸሎት ንልምን ብመንፈስ ሰላም ክኸድነና ንልምን ኣሎና። አሜን ጎይታ ይቅረበለልና። እምበር መንፈስ ቅዱስ እንተንስእ ልብናም ጸጉዕ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ። እግዚኦ ተሳለነ ሰላም ለኵልክሙ ስገደ
ቅድስት ቤተ ክርስቲያን ማይደረ መለኮት መላእክት ኣብ ቅድሚያ ደው ኢሉ ኦም ለተጸጋ ተሓጎስ ደስ ይበልክ በላ ባህ ይበልክ በላ እግዚአብሔር ኣብ ንስት ብርክቲ ኢኺ ንስኹም ብሩኽ እዩ ኣብ ክርስቶስ ወድኽ ለምንልና ሓልያትና ካሓድገልና እግዚኦ ተሳለነ ሰላም ለኩልክሙ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ተዘከረና ቦይቀሲም ጸሎትካ ተዘከረኒ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ከዓ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ተዘከረና የቀሲስ ጸሎትካ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ድማ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት
وكبر لسلوس قدوس يدلو الآب والابن والمنفس قدوس آب وولو منفس قدوس لكل جزية يزيني وزلفني العالم والعالم عليه آمين وكبر لسلوس قدوس يدلو الآب والابن والمنفس قدوس آب وولو منفس قدوس لكل جزية يزيني وزلفني العالم والعالم عليه آمين وكبر لسلوس قدوس يدلو الآب والابن آب وولو منفس قدوس لكل جزية يزيني وزلفني العالم والعالم عليه كلون ጎይታናን አምላኽናን መድኃኒናን ኢየሱስ ክርስቶስ ዘፍቅሮ ዘበለ ከምቲ ጳውሎስ ዝበሎ ሰብ ሓድሽ ምጻእ ዝተፈለየ ይኹን መልእኽቲ ሐዋርያ ጳውሎስ ኣብ ሰብ ሮማ ምዕራፍ 5 ካብ ፍቕዲ 1 ክሳብ ፍጻሜ እምበኣር ብእምነት ካብ ጸደቕና ብጎይታና ብኢየሱስ ክርስቶስ ምስ ኣምላኽ ሰላም ኣሎና ብኡ ኸዓ ናብዚ ሕጂ ዘለናዮ ጸጋ ብእምነት ኣቶና ብተስፋ ተኻፈልቲ ክብሪ ኣምላኽ ስለ ዝኾንና እውን ንምክሕ ኣሎና ግናኸ እቲ ጸበባ ትዕግስቲ ከም ዘምጽእ ስለ ዝፈለጥና ብጸበባ ድማ ንምካሕ እምበር በዚ ጥራይ ኣይኮነን بتعجستي صنعات بصنعات كا تسفا يركب بتزتوهابنا منفس قدوس منفس فقر أملاخ قبل بنا لازم الأخا التا تسفا أي تحفرن يا جنادهمات كلنا بتي مدوب جيزيه مأنتي حياتنا موته أبكن ده حدث أدق زموت كوزر كب أي مثلا اندعي أب كندت تصبق زجبرلو كما ود زدفر سي من البات أي متى سأنا نخون جناخ نحنا جناحات أن كلنا كريستوس أب كندنا مويتو يمو أملاخ التأبنا زلات فقري بزي يرئي الله مبار حجي بدوموز أدقنا خبقنا كابتقطعو أخا أبوء كندي أزينا زين الدحن سألأتو خلنا مس أملاخ بموت ودو تعارقنا كاب تعارقنا دقا بهيوتو كندي أزينا زين دحن إزيت رايقنا يكونن بتيبو عرق إز قبرلنا بقويتنا بيسوس كريستوس جرنا بأملاخ نمكحلنا بسر حدث بأينا بعالم موت أتوا بمغنيات حيات موت متأ كلاتهم سلز بدلوا دما موتنا بكل سبت محلالفه حق موسى قدم ممصو حيات اب عالم نبره انت خونا اب تحقي زي بلو التحيات كم حيات اي قصرن نبره موت جنا خب ادم جميرو حساب موسى ابتم ابتناي ادم تئزاز بمتحس حيات زي جبرو اون نجيسو نبره ادم كا مثالي اتخمت زنبرو ايو جناخ ጸጋ أملاخ أبسان حدا أيكونن بأبسا حدا سب بزحات كم زموتو اتጸጋ أملاخ جنا اتبقو زتوهابه بጸጋ نيتي حدا سب أي مالت قويتهانا يسوس كريستوس زترخبه وهبتن أبزحات انبزا عزيزو الله اتبጸጋ زترخبه وهبت كأ سعبين نايتي بحدا سب زمز حاتيات أيكونن بحاتيات حدا سب أي زمز فردي كونني سعبا بحاتيات بزحات زمز جنا صدقي أفريه موت بسر حاتيات حدا سب أي مالد بسري حدا سب كاب نجست التوم بزح ጸጋ أملاخ وبصدق انزرخبو دآ بتحدى سبأي يسوس كريستوس أب هيوت كندي أبليس زي نجسو
እምበኣር ከምቲ ብሓንቲ ሓጢኣት ናብ ኩሉ ሰብ ኩነኔ ዝመፀ ከምኡ ከዓ ብሰሪ ግብሪ ጽድቂ ንኩሉ ሰብ ህይወት እተውህብ ጽድቂ መጸት ከመይ ብዙሓት ብዘይ ምእዛዝ ሓደ ሰብ ሓጣኣን ከም ዝኾኑ ከምኡ ከዓ ብምእዛዝ እቲ ሓደ ብዙሓት ጻድቃን ክኾኑ እዮም። ሓጢኣት ምእንቲ ክበዝሕ ሕጊ ኣተወ ኣብቲ ሓጢኣት ዝበዝሖ ግና ኣብኡ ጸጋ ኣዝዩ ዓዘዘ። ስለዚ ከምቲ ሓጢኣት ሞት ብምምጻእ ዝነገሰ ጸጋ እግዚኣብሔር ከዓ ከምኡ ብኢየሱስ ክርስቶስ ጎይታና ብጽድቂ ንዘለዓለም ህይወት ክነግስ እዩ። ኣሜን። ቅዱስ ሐዋርያ ጳውሎስ ሰናየ መልእክት ፈዋስየ ጐያን ዘነሣእከ አክሊለ ሰአል ወጸልይ በእንቲአነ ያድኅን ነፍሳተነ በብዛት ኃይሉ ወምሕረቱ በእንተ ስሙ እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታና ኢየሱስ ክርስቶስ ረድኤን ሐዋርያን ዝኾነ ቅዱስ ዮሐንስ ዝጸሓፈ መልእኽቲ እዚ እዩ። ቀዳማይ መልእኽቲ ሐዋርያ ዮሐንስ ምዕራፍ 3 ካብ ፍቕዲ 13 ክሳብ ፍጻሜ። ኣሕዋተይ ዓለም እንተጸልኣትኩም ኣይትገረሙ ንሕና ንሕዋትና ነፍቅሮም ስለ ዝኾንና ካብ ሞት ናብ ህይወት ከም ዝተሰጋገርና ንፈልጥ ኢና። እቲ ዘየፍቅር ግና ብደው ከሎ ዝሞተ እዩ። ንሓዊ ዝጸልእ ዘበለ ኩሉ ቀታሊ ነፍሲ እዩ። ቀታሊ ነፍሲ ዝኾነ ኩሉ ድማ ናይ ዘለዓለም ህይወት ከም ዘይብሉ ትፈልጡ ኢኹም። ክርስቶስ ንህይወቱ ኣብ ክንዳና ስለ ዘሕለፈ ንፍቕሪ በዚእና እንፈልጣ። ንሕና እውን ኣብ ክንዳ ኣሕዋትና ህይወትና ክንሕልፍ ይግባአና እዩ። ግናኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ እሞ ሓዉ ተሸጊሩ ከሎ እናርኣዮ እንተዘይደንገጸሉ ከመይ ኢሉ ደኣና ኣምላኽ ኣፍቅሮ እየ ክብል ይኽእል? ኣቱም ደቀ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ካብ ሓቂ ምዃንና ከዓ በዚ ክንፈልጥ ኢና። ሕልናና እንተነቐፈና ድማ ኣምላኽ ካብ ኩሉ ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ከነህድኦ ኢና። ኣቱም ፍቁራተይ ልብና እንተዘይነቐፈና ግና ኣብ ቅድሚ ኣምላኽ ትብዓት ኣሎና። ንትእዛዛቱን እንሕሉን ኣብ ቅድሚኡ ባህ ዘብሎ እንገብርን ስለ ዝኾንና ድማ ነቲ እንልሙኖ ዘበለ ካብኡ ንቕበል ኢና። ትእዛዙ ከምቲ ንሱ ዝኣዘዘና ጌርና ብስም ወዱ ኢየሱስ ክርስቶስ ክንኣምንን ንሓድሕድና እውን ክንፋቐርን እዩ። እቲ ትእዛዛት እግዚኣብሔር ዝሕሉ እግዚኣብሔር ኣብኡ ይነብር፣ ንሱ እውን ኣብ እግዚኣብሔር ይነብር። እግዚኣብሔር ኣባና ከም ዝነብር ከዓ በቲ ዝሃበና መንፈስ ኢና እንፈልጥ። ኣቱም ኣሕዋተይ ዓለምን እቲ ኣብ ዓለም ዘሎን ኩሉ ሓላፋ እዩ እሞ ነዚ ዓለም እዝን ኣብኡ ንዘሎን ኣይትፍተውዎ። ቅዱስ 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 አንተ ዘኅቡር ላዕሌከ ቅድመ ይበረነ በእንተ ቅዱስ
ቅዱሳን ኡርያን አርዳኢከ ናዝዘነ ሳይድከ በእንተ ቅዱስ ስምከ ተስኡ ለጸሎት እግዚኦ ተሳለነ ተሳለነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበት ዜና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ንኹን ምስለ ነፍሳት ኣግብርቲ ኳማቲከ ኢዮብ ሃብተ ሚካኤል ርግበ ሰሎሞን ኣፎምያ ንግስቲ እለኒ ወለተ ነቢያት ወለተ ጊዮርጊስ ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 13 ካብ ፍቕዲ 38 ክሳብ 43 እምበኣርሲ ኣቱም ኣሕዋትና ብኡ ሕድገት ሓጢኣት ይንገረኩም ከም ዘሎ ካብቲ ብሕጊ ሙስየ ክትጸድቅሉ ዘይከኣለኩም ኩሉ ነገር ነፍሲ ወከፍ ኣማኒ ብኡ ከም ዝጸድቕሲ ኣባኻትኩም ፍሉጥ ይኹን ስለዚ እቲ ብነቢያት ኣቱም ንዓቕቲ ረኣዩ ሓደ እኳ እንተነገረኩም ከቶ ዘይተኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ከይበፅሓኩም ተጠንቀቑ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ አብሃዜ ኩሉ ቅዱስ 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 አንተ ወልድ ዋሕድ ዘአንተ ካላየ ቅዱስ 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 አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ካብ ክንዲ ይስሐቅ ወዲ በጃኹም በጋዕ ዳሊኻ ዘወረድካሉ ኦ ጎይታ ከምኡ መስዋዕትናን ዝማእዛዕታን ዝተቀበል ኣብ ክንዲ ድማ ብዘስሓልካን ምሕረትካን ካብ ላዕሊ ላኸልና ካብ ኩሉ ፅዩጥን ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ካብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ተሳለነ ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ዘክራ ድሕነትን ንምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቅሪ ወድኸ ዓርገልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ትገብረልና ሓጢኣትና ክሓድገልና ናብ ጎይታና ለምንልና ድንግል ማርያም ክርስትነትን ወላዲተ ኣምላክ ደስ ይበልኪ ሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኸ ለምንልና ብሓቂ ግቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሊና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርልና ንልምነክለና እስመ ዘውስተ ከርሳ ዘይትሜ አዝም ኩሉ ዕጣን
ዘወለደቶ መጻዋዳነ ፍረት ሙዝ ኢየሱስ ክርስቶስ ንኡንስ ግሎቱ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቡና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል ብርሃነ ነገሥት መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም እስመ ውስተ ገዛ ተሰጎመኒሃ ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁር ወሉ ሕገ ለሙሴ ወክህነት ለአሮን ተውሂቦ ዕጣነ ወርድ ለዘካርያስ ካህን ዘተራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተለሊት ተንሥአ ምስጋና ናብ ሰማይ ዝዓረገ የማነ አቡኡ ዝተቐመጠ ሕያዋንን ሙታን ክፈርድ ብሓድሽ መጺኡ ጎይታ ይቕር በለና ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘለዓለመ ዓለም አሜን አሜን ይሁን ይሁነልና ቅዱስ ስሉስ እግዚአብሔር
برهان يو نخلو زغون حيل زلو نخلو نفسون زحلو كام تنت جميرو زنبر برهان عالم زفتر يوم نبي وزمره زي حلف حق وزيب كم عن كفصل ما زوج أخانا زير كبرهان كاسقخانا نتوم باخانا من كما سرت فتح خاب امنت كلل كنا كل ساعة كبرت زير حق مساتهم زنبر نتاب مفرهان بمرعاد ندلمنا نفس زيتنا كل محاسب كل تفلت كل معلنا خاز مرمر كي لما نايو زد لنا فريد بفقاده بنا بزي مترتار كنت وعقلنا سمعنا زي مرمر برهان نقول سراوي سمعتون ايضا محدر ومزنبر لك انا ملاغت مسكانا مالي سمعيو او قيتان لمن كلنا سمعنا نعخان مسكن نعخان ودس نعخان بارخنا لنا باخد ما نصنع زي قار زي بمن زي قارس قالها بنا او قيتا نحنا بارد كان نعخان مسكن لنا جاك سمعنا عباسات كان نسورات مركوز نعورات برهان حنكاسات تجري لم سامات منسي بحمام تتعزم حوين سمامات وسخون كايام وزلفون سلمات كاسع برهان فتره زي عرب صحاي زي تف مراتي كل صعب للقدسان وزبر صحاي مدفتاون كل سلمات عالم زفتره يسب نمرحان توليد كان كل تجلس كان نفس ملس كان سغاها كل دما ببزل يقدم كحلقه ملاذ فتر كاب كل قص علم نمدرس فتر كان سغاها كابتن تطبنا مرون كاب ناز عالم تلاخه زلاوي زي برسن زي مرمرن زي منفسنا زبسر كان نسغا مسكن خاسم كون مستنكري او قيتا ما انت زنحنا برت كان ود سكالونا قدس مسكانا نزال ساق زينا ما كان قرب لنا زي لقنات كامنا تافكانا بوخا ما صرت موت نسعر قبل كانا كاب سمى راحتو غوننا تنباغا زامن وقن حلينا زاب كان صيخان كل حيل سلام منفس نركز ما حيل كانا ما كنا نقعد مع ركانا وقيتا زي فتح نفتح المام سابقا فور قبل كانا ما كنا نقعد مع ركانا وقيتا يدوم ظل من خاصم عيم وقيتا زي من كان كسر ساب كسي خسر ساب رعل زلاينا لها عاوتها بنا كم مثل سلاخ نحلو زي قارئ طلتها بنا او زلالما ونقص مع مبلت صنانع نزقت ما تقبل بحد كاد نزل غسم على كان عياش والبم نطفات من الاسبيت ما سر نزلونا دحين وقيتنا املاخنا نبرخ منقصنا كايما نخلنا تقوننا ولكلنا كون صونا اسم لك اكزيو أملاكنا من قسبرو آمين بلو ملائكة سماء بشرانا قالوا بسلطة أكالوا بأمان يلسموا بماريم ولادة محار أملاغي محارنا يكتب على أملاغي قريب لنا سلام كابز حالنا قلتنا المصواتنا أن تقبل لنا قيتا وእግዚአብሔር አምላክና ማዓት ካና ምሕረት ቁጣ ካና ብትዕግስ መለሰልና ፈውሰ ምሕረት ካና ዓለም ምልእተ ካዓወላና ሃገርና ንጎራብትና ሰላም ካን ረድኤት ካና ኦጎይታ ንስኻ ማእኸሎም ኩንን ብሆን ልቢ መራሕቲ ናብ ሰላም ናብ ፍቕሪ ናብ ስኒት ክትመልስ ንልምነካ ኣለና ነቶም ዝቆሰሉ ፈወሶም ዘንኖም ነቶም ዝዓረፉ መንግስትኻ ውርስቶም ነቶም ተማዛቢሎም ዘለዉ ድማ ግዝኻ ርድኣዮም እግዚአብሔር አምላክና احنا دما بفقري بسنيت كنملالس اف دغ بيت كريستيان كاب محرتين بهايمانوتن تخفتلنا احنا بمنفس نسجدلك እግዚአብሔር አምላክና ቅዱስ ፍቃድ ይሆነልና ወጎይታ በረከታ ደና ቅድስት ድንግል ማርያም ክፈለና ከምዝና ያስካ ስደት ካን ስደት አዲኻን ምላስ ዝኾነ ወጎይታ ኻባ አምላክና መምላስ ስደትና ናባኻ ክኾነልና ድማ ንልምነካለና ለኩሉ ተመስገን ነፍሳታ ክብርትከ ዋይማትከ إيوب ركب سلومون أفوميا نقصت لني ولت نبيات ولت جورجيس هابت ميكايل نفس كلهم سماعات جنة من قصة سماع عرفلنا كم تنهار مهار كم طلت أب سماعات نبر ربنا نولنا سواك لنا سماعات نبر ربنا سنكايك كوكوان حنا نمبر فتنا ايدتونا منقص حيل كبر زلالنا بلاك مامي
وأدينا من سنك الماريام بنا قدس جبريل ملا سلامتا سلام لك الله بعلنا خد دنقل سقاون دنقل يخي عدك زابير قويتا سراوي سلام لك نسخي خابن نسخي برما تنكم برخي وهم لتتقى زابير مساخي وفست دسي بلقي حاجاتنا نحاركنا نفت ودهيس كرسو من دانا محرز من النامين ጋዘተ መላኺ ኦ ድንግል ማርያም ደስ ይበልጌ ደስ ይበልጌ ደስ ይበልጌ እግዚአብሔር ምሳኺ ናፍቅር ወድኺ ጸልይልና ለምንልና ኃጢአትና ሓድገልና ናብን ወልድ መንፈስ ቅዱስን ክብር ምስጋና ንግባ ለመን ኩሉ ሰዓት ዘላለም አለ አሜን ተንስ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኻይረአዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ ዘለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓንትኹም ሰምዓት ዘለዋ እዛንኩም ብፅዋት እየን ዝበልካዮም ናናውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ندليو خنركباب نصديلون نملون غزي كنذكرهم ذكرنا نزبلنا ذكر وእግዚአብሔር አምላኽና ብሞት ንዝቀደሙና ዓርፎም ንዝሓመሙን ብቁልጥፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንሰይ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን ይትስክር ለነ አበሳነ ዘትካት ፍጡነ ይርከበነ ሳሂልክ እግዚኦ እስመ ተመንደብነ ፈድፋደ ብበደል አቦታትና ኣይትቕፅዐና ቀልጢፍካ ምሕረት ግበረልና ከመይ ተስፋ ቆሪፅና ኣሎና ወኣምላኽ ምድሓና ምእንቲ ክብርኻ ስምካ ርድኣና
ዘትካት ፍጡነ ይርከበነ ሳይልከ እግዚኦ እስመ ተመንደብነ ፈድፋደ ፍጡነ ይርከበነ ሳይለከ እግዚኦ መተመንድብነ ፈድፋደ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓዕ ብምፍራህን ብምቅጥቃጥን ምስ ዘገልግልዎ በብሰዓትን በብግዜን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽና መድኃኒና ነፍቀርሰ ቅዱሳን ደቀ መዛሙርትኻን አገልገልትኻ ንጹሓን ሐዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውጭ ህዝብካ ዘሎ ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቦ ምስጢርካ ክምህሩን ዝለኣኻዮም ንስኻ ኢኻ ሕጂኻ ኣብ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ኣብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 130 ሰናይ ፍሬ ኣብ ህይወትና ክፈሪ ባርከና ናይ ህዝብኻ ኣበሳ ከተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ ቅዱስ አመስግኑ
ኩልክሙ ምስለ መንፈስከ ቃል ወልደ እግዚአብሔር ኩሉ ግዜ ድማ ቅረበለልና ብወንጌልካ ምርሓና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ኣውደ ዓመትና ባርኸልና ቀድሰልና ከም ዝበዝ ዕለት እዚ ስደትካን ስደት ኣዴኻን ዘብቅዐ ስደትናን ከርተትናን ከበቃዕ ድማ ንስኻ ሓግዘና ነዚ ብዓለምና ውርዩ ዘሎ ሕማም እግዚኣብሔር ኣምላኽና ንስኻ ቀንጥጠልና ፈውሰ ምሕረትካ ለኣኸልና በዚ ሕማም እዚ ብናብራ ብስራሕ ብኩሉ ነገር ተጨነቁ ድማ እግዚኣብሔር ኣምላኽና ንጭንቆም ኣርህወሎም ነቶም ዘይብሎም ሃቦም ነዚ ኩናት ድማ እግዚኣብሔር ኣምላኽና ንስኻ ኣዝሕለልና ካብ ውግእን ወረ ውግእን ሓልወና ንተኣጉዳ ሓዊ እግዚኣብሔር ኣምላኽና ንስኻ ኣጥፋኣልና ንኩሎም መራሕቲ ድማ እግዚኣብሔር ኣምላኽና ናብ ሰላም ናብ ዘተ ናብ መፍትሒ ንክመፁ ድማ ንስኻ ንልቦም ተንክፍ ናይ እምኒ ልቢ ውፂኻ ናይ ስጋ ልቢ እትወሎም ንሰላም ከም ዝሓስቡ ግበሮም ቅዱስ እግዚኣብሔር ኣምላኽና ኣብ ሰዓት እዚ ንሕና ኣብ ሰላም ኣብ ፅቡቕ ነገር ኩሉ ነገር ኣለና ኣብዛ ሰዓት እዚኣ ግና ኣብ ጭንቂ ኣብ መከራ ኣብ ስቃይ ቤቶም ዝሓደጉ ኣብ ሓሚሞም ዘለው እግዚኣብሔር ኣምላኽና ኩሎም ንስኻ ቆላሕ ክትብለልና ንልምነካ ኣለና ነብሳታ ኣግብርቲ ኳዒማቲ ከእዮብ ርግበ ሰሎሞን ኣፎምያ ንግስቲ እለኒ ወለተ ነቢያት ወለተ ጊዮርጊስ ሃብተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ፃናናዓልና ንበል ኣቡነ ዘበሰማያት ነበር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይኩም ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከይሓደግናሎም በደልና ናበሳና ንሕደገልና ኣብ ክፉ ኣድሕነና እምበር መንግስትን ሓይልን ዘላለም ናትካ እዩ ኣሜን። ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ድሕልና ከድንግል ዝጋውን ድንግል ኢኺ ያደ እግዚአብሔር ቤታ ሰራዊት ሰላም ለኪ ንስኻ በለት ብረኽቲ ኢኺ መስረማፀንኩም ብረኺ ቆም ተጸጋ እግዚአብሔር ምሳኺ ወቅት ዘስበልካ ኃጢአትና ንኻድከና ናፍትወድ ኢየሱስ ክርስቶስ ምንታና ምሕረት ለምንልና አሜን። ወፍስት ደስበልካ ኃጢአትና ክሰሪልና ናፍትወድ ኢየሱስ ክርስቶስ ምንታና ምሕረት ለምንልና አሜን። እንሆ መንግስቶ ወጽድቆ ዘአወፈየና አወፈይኮከ መንግሥተ ሰማያት ቀሪባላ እሞ እመኑን ተነስሑን። እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ ናይ ጎይታ መድሓኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንክብሪ መንግስቱ ክብሪ ምስጋና ንገባለ መንኩሉ ሰዓት ንዘላለም ዓለም አሜን። ወንጌል ማቴዎስ ምዕራፍ 6 ካብ ፍቕዲ 5 ክሳብ 16
ንስኻትኩም ክትጽልዩ ከለኹም እቶም ግብዛት ብሰብ ምእንቲ ክረኣዩ ኣብ ኣባይቲ ጸሎት ኣብ ቀራናታት መንገድን ደው ኢሎም ክጽልዩ ይፈትው እዮም እሞ ከማታቶም ኣይትኹኑ። ዓስቦም ከም ዝወሰዱ ብሓቂ ብሓቂ ይብለኩም ኣለኹ። ንስኻስ ክትጽሉ ከለኻ ናብ ቤትካ እቶ ማዕፀኻ ዕጾ ነቲ ብሕቡእ ዘሎ ኣቦኻ ለምኖ። እቲ ሕቡብ ዝርኢ ኣቦኻ ድማ ብጉህድ ክሕሰካ እዩ። ክትጽልዩ ከለኹም ከዓ ኣሕዛብ ብምብዛሕ ዘረብኦም ዝስምዑ ይመስሎም እሞ ከማታቶም ዘረባ ኣይተብዝሑ። እምበኣርከስ ኣቦኹም ከይለመንኩምዎ ዘድልየኩም ፈሊጡ ይፈልጥ እሞ ኣይትምሰልዎም። ንስኻትኩምሲ ከምዚ ኢልኩም ደኣ ጸልዩ። ኣብ ሰማያት እትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ንሰብ በደሎም እንተሓደግኩምሎም ንኣኻትኩም ድማ ናይ ሰማያት ኣቦኹም ክሓድገልኩም እዩ። ንሰብ በደሎም እንተዘይሓደግኩምሎም ግና ንኣኻትኩም ድማ ኣቦኹም ኣይሓድገልኩምን እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ። እግዚአብሔር አምላክና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕ ናባኻ ክመልስ ናብ ዓለም ዝለኣኽካዮ ኦ መፍርና ናብዚ መፍሪ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና። ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን። ወነዛ ባሕርና ዝፈተኻዮ መፍቀር ሰብ ደጊምና ካብ ርራይኻ ንምን እንደልና ኣለና። ንኣና ንምድሓን ዝገበርካዮ ዝምስጢር እዙን ስጉን ደሙን ንኣና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልና ብምንዝህላልነት መስተስረይ ዝሰራሕናዮ መስተስረይ ዝተዳለወ ይኹን። ኦ ኣብ ወልዱ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሳዕ ንዘለዓለም ዓለም ኣሜን። ዝሓስካ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ካብ ርራይኻ ንልምነልና ኣለና። ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ሳለነ ሰላም ለኩልክሙ ደጊምና ኩልን ዝሓዘ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ
من ترسليكانا باساتنا بانطونيوس لمن علينا سمته كنت كاو تامنك سعد فصم نبزو عمتات ناي سلام على حلواك حلونا بزو صقازب እግዚአብሔር አምላክና እዩ ምእንቲ መምህርና ርእሲ ሊቃነ ጳጳሳት ናይ ዓባይ ሃገር ኤርትራ አባ አንጦንዮስን ምእንቲ ኣብ ርእሰ ከተማና ዝተሸመ ብፁዕ ሊቀ ጳጳስና አባ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ካህናትን ዲያቆናትን ጸልዩ። ለኩሉ ከሞስ መንፈስ እጅኻ ኩሉ ንዝሓትካ ዝሓት እግዚኣብሔር ኣቦ ጎይታ መድሓኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራሄኻ ንልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮም ጸልዩ ወማይበርነ ውስቴታ በዘይ መቆራጥን በዘይ መከለኻለን ቅድስትን ንእትን ፍቃድካ ክኾኑ ናትካ ክኾኑ ዘኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ካብ ንባሮት ካባና ንድሓር ንዝመጽእ ንሰናይ ንዘለዓለም ሰናይ መዋዕል ሃብትን እግዚኦ አምላክ ወየዘረ ወጸርከም ወየጉየዩ ኩሎም ቅድመ ገጽከ ለይጸልይ ቅዱሰ ወብሩከ ስምከ ኦ ጎይታ አምላኸይ ተንስእሞ ጸላእትኻ ይበተኑ ብሩኹም ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ ብበረኸት እልፍን ኣእላፋትን እልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስ ብኡ ዘለካ ክብርን ስልጣንን ንዘለዓለም ዓለም አሜን ኩልነ በጥበበ እግዚአብሔር ጸሎተ ሃይማኖት አመን ባህሩ አምላክ የኩሉ ፍጥረት አብ ለእግዚእነ አምላክነ መድኃኒነ ኢየሱስ ክርስቶስ ስማሎ ሰላዌው አመግንዮ ዝፈጠረ ብሓደ ኣምላኽ ናምን ኣቦ ጎይታናን ኣምላኽናን መድሓናን ኢየሱስ ክርስቶስ ኣቐዲምና ከም ተናገርና ንህላዊኡ ምክንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈፀምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኸን እውን ንዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛእ ኩሉ ናብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦኡ ንጎይታናን መድሓናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ስመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስን ግማርያም ስጋ ዝለበሰ ብዘይ ሓጢአትን ዓበሳን ከም ሰብ ዓበየ ኣብ ኦፉ ሓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ
كموتات تفليتن نابزل أخو أبوه ناب سمايات عرقة بيمان حيل تقمت كاب عب سرسن على منزل حنة مسابن ولدن اللي وزخنا براك التوس منفس صدق سددلنا جابي هرز فترة كل فترة نسخهم زخنا زدربون يبولون نبل نايسقا هيوات نفسقنا بكل قدس النصتنيا ناس موسوا نسخهم زخنا مولادون رخصة زي بلو خم زخنا نمهر جابي هرنا عدم من هوان هزب غوز حلي فتير وميوم باراب زاسقانا مسقا زيت موتن زيت بسبس النفس خمزلاتنا نستوعل نحن أسبقنا رخصات أيام مؤمنتهم نزلوت وكل قبر من كل مفلا يمن حق مفراسة من نسيف كمون صارق أن حتى زتنس وتنس أمتان نأمن كل كم جورز في الدل مع الفرد خمسة لو نأمن دقيمنا خاكر السبب مكونو كتاس كم زي بلو نأمن بحق سب زخنا جابير قاليوني أبليك كائنات كينو نفترة سمس جابير زت عرق أيوم بار كم سرعات أيود عين جزر أوريت النبيات تنفسم كم زمس أنفلتنا كلهم حزب نعوب تصفات صبي وكاب يهودا كاب سرسي تولد إيسوس كريستوس سلطان ناي بحري يو نعو كبرين مسكانا عبية بارخة وداسيا محليتي ون زخنا كاب قرباني قبل نطو زي كنا كنا يقرب نسيطان نسراويت بزتلا لو ملكتا وحب خين الدل اب لبوقي من بغلن اب حلن وزموتن كال حساب زلو يقرب إذا كاب سجاور ساعات كم زنتاخوكم قد ما كمنا كلكم حاتيات نتيه دفيكم أمنا كرسوس كان دم تقربكم قابا مبقبالكم حلاف النتيه بالليل حاتياتكم أبقى زار سومي زمن لسنبر بنتغناكم انت زي قربكم أنا خاب حاتياتكم نتيه نزينك هنكال لسحاكرن سحاقن سجاربن بغفاة وشبيت قرسيان زغمن تلو نقويتانا نعمل أغنان ملحينا يسوس كريستوس كم زغطعونا بلعلي وخمسيس كعددين يردها أبكن برخات مرقم أبكن حلقة حاتيات خابك جابهير قانا مساد قبليو وقيتاين أملاخين قبار سرعة وهاب سلام فقر كفو حلنا من قناعة سقاو فتوتنا الحق اللي فقر سلام بزلو وزمن مسناين أبرو مزوس مرها قدسانا قلقتها خطنبر ونكفلني كاب سماي زورر كام سماويان المدراويان سلام قبر كان سخاي خامس كان نزل عالم ناس كايمو نعخا خمس كون نخلص بخالد قبر كام نسخاي خام لا كل كمون تسيك ذهبي ربي زلالم زلاقل لموسنا زلالم عبي እግዚአብሔር ንሰብ ዘይጥፋት በተርካ ይቀደም ብቅንዓት ሰይጣንና ብዓለም ዝኣተዎ ሞት ምምፃህያ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መላእኻያ ናይ ሰማያት ሰራዊትካ ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበሉ ብኣ ዘመስግኑኻ
ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ ተምጽእ ምዝካረ ከውን አንጽሃና ንኩልና እውን ብመንፈሳዊ መሳዓም ንሕድድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት የቀረቀረና ተባልኩም መስገር ባብተኩም ሰላምታ ተለዋወጡ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምሳኻ ማዕረ ክብርን ስልጣንን ዘለካ ሎምን ኩሉ ሰዓት ንዘለዓለም ዓለም አሜን ጎይታና መድኃኒና ኢየሱስ ክርስቶስ ካብ ምውታት ምስ ተንሥአ ናብ ሰማያት ቅድሚ ምዕራጉ ኣብ መጽሓፈ ኪዳን ንሐዋርያት ዝነገሮም እዙዩ ፍቕሩን ምሕረቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስ ምስ ኩልና ህዝበ ክርስቲያን ንኹን ምስለ ነብሳት ኣግብርቲ ዋይማትዩ ኢዮብ ርግበ ሰሎሞን አፎምያ ንግሥተ እሌኒ ወለተ ነቢያት ወለተ ጊዮርጊስ ሀብተ ሚካኤል ምስለ ኩሎም ሰማዕታት ለዓለመ ዓለም አሜን በሰማይ ያሉ ልብክሙ ወያሉ በሰማይ አጽናነ ወረስየ ምስለ ቢጹይ ድግለቱ ዝብፃዩ ዘጻለ እንተሎ ይሕደገሉ አምላክና ከም ምሕረትካ እምበር ከም ዝብፃዩ ዘጻለ እንተሎ ይሕደገሉ አምላክና ከም ምሕረትካ እምበር ከም በደልና ይኹን ብልቡ ጥርጥር ዝሓሰበ እንተሎ ይእመን ጎይታ ከም ምሕረትካ እምበር ከም በደልና ይኹን ናይ ሕልና ነውሪ ዘለዎ እንተሎ ኣይቕረብ ጎይታ ከም ምሕረትካ እምበር ከም በደልና ይኹን ኣብ ሓጢኣት ዝወደቐ እንተሎ ዘይርስዕ እሞ ኣይረስህ ጎይታ ከም ምሕረትካ እምበር ከም በደልና ይኹን ድውይ ሕልና ዝኾነ ሰብ እንተሎ ኣይቕረብ ጎይታ ከም ምሕረትካ እምበር ዝተማራስሐ ንጹህ ዘይኮነ እንተሎ ይወገድ አምላክና ከም ምሕረትካ እምበር ከም በደልና ካብ ትእዛዝ ኢየሱስ ክርስቶስ ዝተፈለየ እንተሎ ይከልከል አምላክና ከም ምሕረትካ እምበር ከም በደልና ይኹን ንነቢያት ዘቃልል እንተሎ ካብ መዓት ወልዲ ዋህድ ርእሱ የርሕቕ ነፍሱ የድሕን መስቀላ ይግፋዕ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያንን ምስ ዝሕሉ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኹም ተመልከቱ ሰብነትኩም አንጽሁ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ብቂም ከይህሉ ኣስተውዕሉ
እግዚአብሔር ይሪኡ ልቦናኹም አልዕሉ ናብ መድሃኒት ህይወት ንቕረብ ንዓና ዝተዋህበ ጸጋኻ ብጥበብ እግዚአብሔር ንቀበል። እግዚአብሔር ምስለ ኩልክሙ አግብትዎ ለአምላክነ ሃሌሉ አልባብክሙ እግዚአብሔር አምላክነ በቅዱሳነ በሰማይ ወበምድር በቅዱሳነ በሰማይ ወበምድር በቅዱሳነ ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር አምላከ አማልክት ሀሎ ወይሄሉ ኣብ ሰማይን ኣብ ምድርን ዘሎን ዝነብርን ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስለ ርእሰ ሊቃነ ጳጳሳትና ኣባ አንጦንዮስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ይኹን። ምስለ ነብሳታ ግብርቲ ዋይ ማቴዎ ኢዮብ ርግበ ሰሎሞን አፈምያ ንግሥተ እሌኒ ወለተ ነቢያት ወለተ ጊዮርጊስ ወለተ ሚካኤል ምስለ ኩሎም ሰማዕታት ለዓለመ ዓለም አሜን። ናኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘየማዝን መዝገብ አብሆ ለወልድ ወልድከ መድኃኒነ ዘይዜኑ ዘዜከ ፈቃደ እስመ ፈቀድከ ከመ ንዳን ብከ ቅዱስ አምላክ ነመስግነካ ኣለና። ነብስና ፍጹም እትገብር ወሃብ ህይወትና ዘይጠፍ መዝገብ አቦ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። እጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንህዛብ ጸጋ ሓቀኛ ኣእምሮ ንስሑታት እተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹ ምህዲኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና። ንትሑት ሰብነትና ናይ መንፈስ ኣእምሮ ሃብ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብኻ ህዝቢ እውን ንዓኻ የመስግኑ ኣለዎ። ኪያከ እግዚኦ ናኩት እንተ ብፁዕ
ቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘያኩቱከ በጸሎቶሙ ወበስእሎቶሙ እስጢፋኖስ ቀዳሜ ሰማዕት። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያኑ ዝወዝኑ ህዝበኻ በበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ግበረልና። እምነት ቅዱስ ስላሴ ይኸውን ክሳዕ መወዳእ ሰዓት ስንፋስ ፈጽመልና። ኣብ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ኣቦታትና ነዴታትና ንኣሕዋትና ንሓትና ብቕኑ መገዲ ምርሓዮም እሞ ብሰላምን ብጥዕናን እናበሎቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይ ዝዓመት እዚ ኣፍረ ምድሩን ባርኽ። ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ነፍሶ ከበብሱም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቁና ሃይማኖት ኮይኖም ዝመቱን ዝዓረፉን ነፍሳት ኣቦታትና ነዴታትና ንኣሕዋትና ንሓትና ንዓርፍ። ወጎይታ ነፍሳት ኣጉርቲ ኳይማቲከ ኢዮብ፣ ርግበ ሰለሞን፣ ኣፎምያ፣ ንግስተ እለኒ፣ ወለተ ነቢያት፣ ወለተ ጊዮርጊስ፣ ሃብተ ሚካኤል፣ ነፍሲ ኩሎም ሰማዕታት ኤርትራ ዓርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመፅሓፍ ምንባባት ብኣቑሑ ቤተ መቅደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ራህራሓሎም። ኣብ ቅድመ ፍሬን መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም። ንተጨነቐ ሰብነት ኩላ ዓጉስ ብፅኑ ማዓሰርቲ ተኣስሩን ኣብ ስደትን ኣብ ምርኮን ንዘለውን ብመሪ መግዛእቲ ተታሕዝን ኣምላኽና ብምሕረትካ ድሕኖም ኣመመርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዘክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጎይታ። ህዝብኻ ድሕን ርስኻ ባርኽ ኦ ጎይታ። ህዝብኻ ድሕን ርስኻ ባርኽ ኦ ጎይታ። ህዝብኻ ድሕን ርስኻ ባርኽ ንዘለኣለም ሓልዎ መን ዓብዮም ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆን ወኩሎሙ ህዝበ ክርስቲያን። ኦ ጎይታ ወንዓኻ ነመስግንን ንኣኻ ንባርኽን ኩሉ ሰዓውን ንልምነካ። ኦ ጎይታ ኣብ በልዑላን መዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠመታን ስልጣናት ጎይቶም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ክርስቶስ ምንቲ ድሕነትና ዝተሰቕለ ድማ ብፍቓድካ እዩ። ተቐመጥኩም ተንስኡ ብቓል ኪዳንካ ብዎ ሰሚርካ ኩሉ ብዎ ገበርካ ምብራቕ ተመልከቱ። ናብ ማኅፀን ድንግል ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ። ፍቓድካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ። ተሰጥኦ ተቐበሉ። ቅዱስ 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 እግዚአብሔር ኣዳውን መከራ መስቀል ዘርግሐ ብኡ ንዝኣምኑ ሕሙማት من تغدحن مكرا مسكل تقبل ذكرنا ذي بوسنا كسك ذكرنا
ذكرنا እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን ዛሎከ ዲበ ተመስቀል بفقادون حمام زتوهبن حمومات كدحن سنكلكل نزبلو خصنعيو نزقد بخركب نموتات كتنسئ نموت كسعر نماسر سيطان كبتخ مكرا مسكز تقبلن فقاد أبو خبصم نسيول كرقصنا هيوات أفلقتات كخفتيو نصاد كان كبر سرعات كتاكل نصالمات كرحق نهصانات كعبي تنسايون كهديو بتانعوز حزلا بتاليتتيان ደዊክሙ ቀሳውስት نساهبسم بيدويه قدساتم وبطاعته لن بلنورا كما زلت وإيت بأماننا أمسكن بارخ قرسون دك مزامرتو تحبس زي نحرقات هاتيات من زغاتكم تقرس قايوم كبل عيلها بو قبروا كما ونصوا وين حويسك مسكينك قدسك ونهبك يوم آمين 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 ونزامن نزي بهاك زنبركا مدحاننا أملاخ نعخان بينخاننا مسقنا كاز حبس الزين إذا توازن نقرب الكالنا أبقد ميخاخ نكوم نعخان قلقل نسخا عزيز كاننا يخامو سلازين حنا بارتكا وقويتانا مسقنا كالنا وقويتان أبزي حبس الزين أبزي توازن منفسن حيلن كتسدلنا نلمنا كالنا ناي قويتانان مدحانينا ديس كرسوس قاندا من كقبرو نزل عالم عالم آمين እግዚኦ መሐረነ እግዚኦ መሐረነ ተሳሃለነ كم بحدش من زل عالم سلاسي نزخونك او قويتا أبو يسوس كرسوس نعخاز مسكانا زين نقرب الكالونا وكل فترة نفس زرع دلكا قويتا إذا أما هازين عخا يقبا نقدس الناخا مبلعين مستن هاي كنا نزقربنا الكامون مفرارد نطلع مسالق نطفاتن كي كنا ناقبر لنا انتايدا نسقانا فوسين منفسنا ونمسنعي خنلنا هو قويتانا نعملخنا من تعبي اسم كايلكا كابزي اسم ركح لنا كلهم رحق حيلها بنا
وقويتا أباريا ما بزلا مقدسكا ويست مقارجة خابسم كان تتحبنا أنا كله مخرموت كبانا خرحق هابنا موت يسمع مو يدنقز قلاياتون يسنتق طلايون يرقب ناي طفات منفس يرعاد كيسي ديابلوس يلقس زي مئمان يرحق علاوي مندب معاد هدا أنا يربح دفاري قصد فتوت ورق يطفو دخام طحيب الحبالي طحيب النحنز بهريات حاتيات زلو خلو يبتن وقيتانا عند لباتنا نعاخا خريان مسقانا خا خودسان كززا خان عدل نسخا بين خاهم كذكر خا منفسا وبرهانها كل زقزال كان እግዚአብሔር አብ ወዱን ቃሉን ነቶም ጠጋዝ ገለጽ ካለም ፈጽመሎም አጽናዓሎም አምናይ ብርሃን ጸጋን ዘለውኻ ሓሉ ብሓይሊ ልሳን ዘመስጉንኻ ንተማሃርዎ ሃይማኖት ያቕንዕ ኩሉ ግዜ ፍቃድካን ዝገብሩ ኣድሕን መበለት ርዳእ ንዘኽተማት ተቐበል ብሃይማኖት ንዝሞት ዓርፍ ወጎይታ ናናውን ምስ ኩሎም ቅዱሳን ካኸብል ሃበና ንሶም ከም ዘስመርኻ ከነስምረካ ሓይሊ ሃበና በኩሉ ልብን አስተበቁዕ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወየሉ ለትውልድ ለትውልድ ለዓለመ ዓለም ህዝብኻ ብቕንዕና ብንጽህና ንሓሉ ወጎይታ ካብደ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን بحقنا هيمانة صنعات كن ملا هبنا كل ساعة نعها خنا مسجن ودخان فرخان يذكر صوص مس منفذ كل زنزل عالم عالم يبارك بزاك منفذ وفوزنا بزنتو برزفورا كما بكان يا كل عالم كل عالم ولا عالم عالم كسمو لجابه يمات وبروك دايمات بسمك زيابير بسمك زيابير
መንፈስ ቅዱስ እግዚአብሔር በጎይታና መድኃኒና ኢየሱስ ክርስቶስ ልምነካ ኣለና ኣብ ትሪቤለ ትነብር ኣብ ልዕላን መላእኽቲ ተዓርፍን ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ብታሕቲ ንዘለዉ ትፈልጥ ኢኻ ኦ ንዓለም እተዕርፎም ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መናሎ ብጉር ልብን ዝግዝእልካ ጥዑም መኣዛውን ዘቕረብልካ ሃዋርያትካ ናትካ ስልጣን ዝሃብካዮም ምንቲ ጎይታናን ኣምላኽና መድኃኒናን ኢየሱስ ክርስቶስ ኩሉ ዝሓስካ እግዚአብሔር አምላክ ዘክሎ እግዚአብሔር አምላክነ እግዚአብሔር አምላክና ለምለካን ማልደካና ለና ከምት ብጉሩ ልብን ዝጉዝልካ ጥዑም ማዛውን ዘቅረብልካን ሃዋርያትካን ስልጣን ተሃብካዮም ናትካ ስልጣን ካባና ይተርሕቅሞም እንት ጎይታናን መድኃኒናን ኢየሱስ ክርስቶስ ሎምን ኩሉ ዛዕን ዘለዓለም ዓለም አሜን። መላእክቲሁ ይቀውሞ ቅድሜው ለመድኃኔ ዓለም ይኬልዎ ለመድኃኔ ዓለም ሥጋው ወደሙ ወልብሰ
ለክርስቶስ ንገኒ ለተቃወሙ አትቱ ርእሰክሙ ኣብ ኪሩቤልን ሱራፌልን እትነብር እግዚአብሔር ኣምላኽና ንህዝብኻ ንርስኻ ብዓይኒ ምሕረትካ እትምልከት ንሰቡእትና ንዝንባሮትካ ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎ ካብ መንፈስ ቅዱስን ዝርከብ ሓድነት ክኾኑ ድማ ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን ብመጎስን ብፍቓድን ብሓደ ወድኻ ምስኡ ምስ መንፈስ ቅዱስን ምስጋና ጽንዓትን ብኡ ዘለካ ለመን ኩሉ ሰዓት ንዘለዓለመ ዓለም ኣሜን። ስገዱ ለእግዚአብሔር በፍርሃት ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ክውዒኻ ኣብ ዝሓኹ ግዚኣን ቤተ ክርስቲያን ካህንፃያ ናይ ስእላፍ ደገታት ከጥፈዋን ከናውፅዋና ይኽእሉን እዮም መብቲ መንግስተ ሰማያት ናኸክመካ ኣብ ዝኣሰርካ ኣብ ሰማይ ተኣስረ ክኾኒ ኣብ ዝፈታሕካ ድማ ኣብ ሰማይ ተፈትሐ ክኾኒ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበድሉ ኣጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሃልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይነት ዕት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል በዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንሰን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኣጎይታ ኩላ ሓጢኣቶም ንዕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምና ድሕኖም ኦጎይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦጎይታ ተፈትሐና ናፃ ዝወፃና ንግበረና ንኩሉ ዝኾን ፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኻውን ፍትሐኒ ኦጎይታ ንርእሰ ሊቃና ጳጳሳትና ኣባ አንጦንዮ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦጎይታ ንኩሎም መራሕትን ሰበስተ ስልጣንን ብጽድቅን ብሰላምን ሓልዎም ኦጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዝብልን ዘታማትን ሰብኡትና ንስን ኣረጋውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦጎይታ ብቑና ሃይማኖት ፀኒዖም ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር ኦጎይታ ነብሳተ ኣግብርቲኩ ኣይማቲከ ኢዮብ ርግበ ሰሎሞን ኣፎምያ ንግስተ እለኒ ወለተ ነቢያት ወለተ ጊዮርጊስ ሃብተ ሚካኤል ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝና ድሕነና ብክሕደትን ብርክሰትን ምስ ከዓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ኦጎይታ ጥበብን ሓይልን ልብን ምስትውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም ንርሕ ግበረና ኦጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ግዕዝ ናብ እዝሊ እዝሊ ናብ ግዕዝ ዝተለወጠ ቀለም ብዝጎደለ ስጋ ብዝወደቐ ደም ብዝነጠበ ጊዜ ብዝሓለፈ ብዓይኒ ምሕረትካ ነፅረኒ ነጽር ቅድሳት ለቅዱሳን
مثل كلكم ክርስቶስ እግዚኦ መሐረነ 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 ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ ለውስተ ንስሐሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብካ ተመልከት ከም መጠን ዕብየት ለዋትካ ይቕረበሎም ከም ብዝሕ ምሕረትካውን በደሎም ደምስሰሎም ካብ ኩሉ ክፉእ ኢኻ ሓልዎምን ሰውሮምን ሓልዎምን ዝቐደመ ኣበሳም ሰላም ይቕረልካ ነብሶም በጃኹኖም ናብ ቅድስት ቤተ ክርስቲያን ካብ ፀምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስሉን መንፈስ ቅዱስ ምስጋና ጽንዓት ሙዘለካ ሎም ኩሉ ሰዓን ዘለዓለመ ዓለም እንስኡ ለጸሎት ተሳለነ ሰላም ለኩልክሙ ስለመንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደም እዩ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደምን እዩ አሜን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን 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 መለኮቱ ካብ ትስቢቱ ኮታ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብኡ በእምነት ንትቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉእን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ መሕጎይ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም አሜን አሜን እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ ኖ ሓደ ወድኻ ምእንታይ መይቱ እዩ እሞ በዚ ኩሉ ሓጢኣተያ ናሕስየለይ እነሆ ኣብ ቀራንዮ ዝፈሰሰ ንፅደም ወድኻ ምእንታይ ይጠርዕ ኣሎ እዚ ዛረብ ደም ናይ ባርያኻ ሓጢኣት ዘሰስሪ ይኹን
مأنتو دمو تقبل اللي كما يفقر ودخا كسم انت غسمركا كويناتن شنكارن تقبل إيو مسدحان كوين سيطانا وشت البيعاتيو بمنتو قحاتيات وقي إن إيو مؤوغيتا نسو صنع خساس سلزغن محرد كهبني بمخنيات حاتيات كتيل إن إيو كاب هوتي كابغاك فلي نعين مسحات كاب زي تسقب دي قارد دفار سيطانا دحنني أوغويتا نسغان قسين أملاخين مدحانيين غمو نعين باريخا قرص نفسين سقاينا انكسلي سلام لكن زنسك النبلة مريم من الناس توقعتي مريناوي دماي سنبتي بنتانا يمتي وياك معبوج عيبنا يا دنقل دنقل بارجي بارجي. صلاتك زتنا مريم دنقل ولادة أملاك تأبي ونفسي لإزيادير وتحسي منفسي بأملاكي ودعني اسمرئي ماما لأمتو نحمي إزيس سوطني كل تولد اسمه قبر ليت هايل أبياته قدس موسى تولد تولد لألا يفر هو وقبر هايل بمزرعته وزرهم لإلا أبيه لألبهم ونسيتهم لهيلان من أبرتيهم أبيهم لدودان أسقهم برقوة لروان وفنهم وراكم لبولان وتوفوا الأسرى كله وتذكر سايلو زي بيلهم لأبوين لأبراهام ولا زرو سبحات لأبو لمنفس قدس لعالم ولا علم عالم سلام سلام لملكاهنا ويا جنبر سانم تلدل ولا مريم ما تنا سملكم فتوتا يا بدا مريم العالم وادي بسلام تمايت أنا دنقل بسقا أشر نسون طلب سوي نشران نشز أيت يسو يا أملا قبر نشز عوفة نكسو أجري صارو وهابة مكمنا سقا ونفسو عزازي تنام حزن وهاي لو رزت نمرسان بموالك تصور بولي موالسان ومريم تسفالك بسان بجي صلوت ورطان وجزي أنسو قربان لنا زوزوت نني وساز مكان هديت أملاك مريم إنبلة سبساب وركابي وين أقرب كل شيء نشتاق عليه بابي فتيت أمو بركة أبوك مازو كربي لنا داي بيسي ونزركبهم بستا كفت تساي عسبيه يورد منفس قدوس بلا إله بس وينو سبب الكهان سقى منفس قدوس فنو هاي كلزاتي قدس كريستيانو يولدهم بكسر ولا كريستوس يكونوا هاي سلطانو اصو منكر شنو سلام لكم صادقان وسماي سلاركم ذاتي لات موين علم أنتم وبززت سالو كما فتاري بكل ساعة النساء يا سلام لكم صادقان ذاتي لات كلكم دعان سبا اسماتكم سان سماي بمير أرز اللاسي أنتم تسكرون زلزلكم عند مريم كننيك هابا الهاجر وتلك كان لو الهاجر مهرنا
محرنا كريستوس علينا سايلا يبلنا او غويتا يسوع كريستوس بحاتيات ابتتتعسب النتيك تحضر زقبعني كون أنا أقطعك أي أبقى المخاك فوق صراحة صريحة يما بأراخان بأمثال كان زفتر كايون سقاين نفسين تزاز كاب بمفراس أرسي حقيقة جلسنا ناي قبريا باللين انت غنن عيب بمفتار كان انت مدحانا يسب سلازغون كان انت خبر مسكال كان محوي سلازغون مت كان أبستال سيت معلت متنساخان أو قويتا كاب كل بدل مرقمن كاب كل حتيات رخصة كتنسهني إلمنك كان محسنك كان له نزي سقا خان دم كان مستقبلكو نموقسن نمفردن أيخنني محرن الدعاء قرب للي أو هوت علم بؤو سريت حاتياتين دحنت نفسين هابني بخل التوغن دنقل بزخنات ولاديتك بناي قدس اجزتنا مريم لمانان بناي يوحنس مطمق لمانان بصلت كلهم قدسان ملائكتن بخلهم نسناي تقارلتن سماعتاتن صادقانن كسعز العالم عالم بسم الله والولد ومنفس قدوس أحد أملاك ሃይማኖት አበው ኣብ ቅዱስ አዮክንዲኖስ ሊቀ ጳጳሳት ናይ ሮሜ ናብ ዒላ ኤጲስቆጶስ ናብ ቅዱስ ሳዊራኖስ ኣብቲ ዓብዪ መልእኽቱ ከም ዝበለ ምዕራፍ 44 ክፍሊ 1 ካብ ቁፅሪ 1 እግዚአብሔር ቃል ካብ ሰማያት ምስ ወረደ ኣብ ማሕፀን እግዝእትነ ቅድስት ድንግል ማርያም ሓዲሩ ካብኣ ሰብ ኮነ ግናኸ ምስኡ ካብ ሰማያት ስጋ ኣየምፅአን መለኮቱ ድማ ካብ ምድሪ ኣይኮነን ከመይ ኣምላኽ እዩ ንስጉኡ ድማ ባዕሉ ኣብ ማሕፀን ድንግል ፈጠረ ኣብ ምፍጣር ስጉኡ ሓደ እኳ ኣይተሳተፎን ባዕሉ ዳ በይኑ ፈጠሮ ኣብ ኩሉ ሰብነት ዝገበሮ ግብርታት መለኮት ሓንቲ ሰዓት እኳ ከም ዘይተፈልዮ ንኣምን ኢና ንጎይታናን መድሓኒናን ሰብ ኣብ ዝኾነሉ ግዜ መለኮት ምስ ስጉኡ ብተዋህዶ ሓደ ከም ዝገበረ እውን ንኣምን ኢና መለኮት ምስ ሰብነቱ ምስ ተዋሃደ ተዋህዶኦም ብዝኾነ ምግባራት ከቶ ኣይተፈልየን ከመይ ኣይፈላለዩን እዮም ከምቲ ንመለኮት ጥንቲ ዘይብሉ ንትስብእቲ ከዓ ካብ ሞት ምስ ተንስአ መፈፀምታ የብሉን መለኮት ብዘይ ምርመር ተዋህዶ ምስ ሰብነት ሓደ ኮይኑ ከሎ ካብ ድንግል ጸባ ጠበወ ንመለኮት ጥንቲ ከም ዘለዎ ኣይትሕሰብ እግዚአብሔር ቃል ናብ ዮርዳኖስ ብዮሃንስ ክጥመቕ ኣብ ዝኸደሉ እዋን ካብ ሰማይ ቃል ኣብ መጸሉ ዮሃንስ ድማ ሰምዐ ከምዚ ግና ኣይኮነን እንታይ ደኣ ጥንቲ ዘይብሉ ከም ዝኾነ ኣብ ማሕፀን ማርያም ኣብ ዝሓደረሉ ግዜ ስጉኡ ምስ መለኮቱ ሓደ ኮነ መለኮት ከዓ ብዘይ ምልዋጥን ብዘይ ምፍልላይን ብተዋህዶ ምስ ሰብነት ሓደ ኮነ ሰብነት ኣብ ዕፀ መስቀል ከለውን መለኮት ከልቶ ኣይተፈልዮን መለኮት ካብ ሰብነት ከቶ ሓንቲ ሰዓት ወይ ከም ቋሕ ሰም ኣይተፈልየን ኣብ መቃብር ከለውን መለኮት ካብ ሰብነት ኣይተፈልየን ነቲ ካብ እግዝእትነ ቅድስት ድንግል ማርያም ዝለበሶ ስጋ ተዋሂዱ ናብ ሰማያት ዓረገ ኣብ የማን ህያዋን ኣቡኡ ድማ ተቐመጠ ቁኑዕ እምነት እዚ እዩ ከምዚ ዘይፈልጥ እንተሎ ጉባኤ ሃዋርያት ዝኾነት ቅድስት ቤተ ክርስቲያን ትፈልዮ ፈጣሪያ እግዚአብሔር ድማ የውግዞ እዩ ናይ ሮማ ሊቀ ጳጳሳት ሰለባትሪዮስ ብዛዕባ ሕማማት ጎይታናን መድሓኒናን ኢየሱስ ክርስቶስ ምስ ኣይሁድ ኣብ ዝገበሮ ምጉት ሰለባትሪዮስ ከም ዝበለ ኦም እንተሎ ፍርቂ መዓልቲ ፀሓይ ወዲቕዎ ከሎ ቆርፅዎ እንተደለዩ ነቶኦም ብምሳር ክሃርምዎ ከለዉ እቲ ማህረምቲ ማሕፀ ፀሓይ ኣብ ልዕሊኡ ከሎ ኣብቲ ጉንዲ ኦም ዶ ኣይወድቕን እዩ ኖህ ዝተባህለ ኣይሁዳዊ ድማ በለ ሰለባትሪዮስ መሊሱ በሎ ፀሓይ ነቲ ኦምን ማሕፀን ዓሊብዎም ከሎ እቲ ማህረምቲ ማሕፀ ነቲ ፀሓይ ክትንክፎ ወይ ምልክት ማህረምቲ ክገብረሉ ኣይክእልን ዶ ሰለባትሪዮስ ከም ዝበለ መለሰሉ እምበኣር ብዛዕባ ሕማማት ኢየሱስ ክርስቶስ ትምህርትና ከምዚ እዩ ስጋ ብኦም ይምሰል እቲ ስቃያት ድማ በቲ ማህረምቲ ምሳር ይምሰል ፀሓይ ድማ ብመለኮት ይምሰል ስለዚ ጎይታና ኢየሱስ ክርስቶስ ዝተቀበሎ ስቃያት ንመለኮት ሓንቲ ነገር ከይትንክፎ
ብስጋ መከራ መስቀል ተቀበለ። ጸሎቶምን በረከቶምን ኩሎም መምህራን ቤተ ክርስቲያን ምስ ኩላህና ይኹን አሜን። ልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ መንግሥተከ ይትቀደስ እግዚኦ ስምከ በላዕሌነ ማያል አንተ እኩት ወለከ ስብሐት ለዓለመ ዓለም ማያል እኩት ወስቡሕ ወለከ ስብሐት ለዓለመ ዓለም ማያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ማያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ቅዱስ ስሉስ ይትነገር ዓለም በመይዛእ የሕይወት ዘንድ ሥጋ ወደም ሰጠኝ አብረኝ ይግበል ፍሬ ዘአሰረከ ከማስተሪ ለስብሐቲከ ወለከ ዘያከ ፈቃደ በተአምኖ ወ
سبحات العالم سبحات العالم اسمها يا لعان سبحات العالم اسمها يا لعان ولك سبحات العالم اسمها يا لعان سبحات العالم اسمها يا لعان ولك سبحات العالم يا سبحات العالم اسمها يا لعان ولك سبحات العالم اسمها يا لعان
ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም ኃያል አንተ ስኮት ወስቡህ ወለከ ስብሐት ለዓለመ ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክህሎቱ ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ተሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ዘንሴብሖ ለእግዚአብሔር አምላክነ أنفسنا أملاخين كل ساعة العالم عالم أبونا ስጋሁ ቅዱስ ወእም ደሙ ክቡር ለክርስቶስ كل معز بارك كان اسم كون مسكانا قربنا زلالم على ምስጢረ ክብርተ ወቅድስተ أخي مسكانا እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘላለም አለ አቡነ ዘበሰማያት ይትባረክ እግዚኦ ውስተ ነፍስን ጻድቃን መራሒን ቅዱሳን መመክሒ ኦጎይታ ኩሉ ሰዓናትካ ንዓኻ ክርእያ ዓይንታ ምረሃብን ናትካ ናይ በይንኻ ቃል ክሰምዓ እውን እዛን ናይ መንፈስ ሃበና ነብስና ካብ ፀጋኻ ካብ ፀገበ ስሄር መፍቀር ሰብ ንዝኾንካ ጎይታ ኩሉ ሰዓናትካ ዕብየት ከነስተውዕል ንጹህ ልቢ ፍጠረልና አምላክነ ስምራ ለነፍሰ ዝያነ
وإلينا زيتنا هاونا تقولنا وأملاخنا نزا نفسنا سمرانات كاسقانات كادمن تقبلنا نعنا نتحتا تبارتك زيغنا نصح لنا هابنا وقويتا آبن ولد منفس كل سنات كان منقص برغل مسقون نيمو لو من كل ساعة نزل العالم على مسقانا كبرين اسم كايخون يزين وزرفني ولا علم آمين وقويتا تقبلنا يوسقا خاندم كان حدقت حالتيات قبرلنا خم قال كامسا خزن نبر قبرلنا آمين بزيكا هيوات كم زي بلو فملنا فليتنا دمانا بخا خنقرب بتم زي قربنا منفسا وتبعات عدلنا تم قربنا دما وصنعنا خنبر እግዚአብሔር አምላኽና أبخاب قندوين خنصن نعمو فرسنا فرخن فري بارخنا هاسرينا እግዚአብሔር አምላኽና نسخا زي تخبرلو زبل خفيوتنا تقريص خدر بن المنكلنا وقويتا سلام كاب زحلنا زحمو مفوس دخم برتعت اسر فتحلنا فحيلهم زلو اكبلنا تاسيرهم زلو فتحلنا كيناتن وقين እግዚአብሔር አምላኽና دما صلن كترحقلنا نلمنكلنا أبخا خنجزا نسخا مرحنا دما እግዚአብሔር አምላኽና نلمنكلنا مسركان طبو كان قلصلنا لب مرحتنا تنكفم ونافقرنا بسنيتن ناب سلامن كمرحنا دما እግዚአብሔር አምላኽና نسخا مسومكن او قويتا توان زعلم بملتا إيدكا إيد محرز زرقا حلا نفس باروتكا إيو برقب سلمون آفهم يا نقست يلني ولا تنبيات ولا تجورقس هابت ميكايل نفس كلهم سماعتات قنت منقسة سماع عرفلنا نتوم زقوسلو كلهم قسلهم كتزن دمان لمنا كالنا كم تنهواريات مهار كايم صلوت أف سمايات نبر أبونا أف سمايات نبر أبونا مكاي كدس مكسخات ركا قمتا أف سمايكم دمان مدريخون نعلة سجرانا لهم هابنا أنا بدلنا بدلهم كم تحرقنا لهم بدلنا بسانا حدقلنا كل خفات حنا نمبر فتنا يدفوش من قستين حايلين كبر نزل عالمنا تكاي مامنا دينا بسنقل مريم من أكبر قبل الملا سلام لك اللهم بحلنا غير نقل بسجاهد نقل خي أجزي أبير قيدا سلام لك نسوي خوانا سبرقي خي خرما تنكم برقي وملي ستقال جابير مساخي وفزتي دازي برقي حاجاتنا أنا حالقنا نفسه رغيز قلتوس من دانا محزة من النامين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም እንዳ ሓዲርኩም ርሕሩሕ ፈጣሪና ክሳብዛ ሰዓት እዚኣ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንውዳሴ ንማህሌት ንቅዳሴ ንንስሓ ንቅዱስ ቁርባን ኣብዚ ቅዱስ ቦታ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፃሕዮ። ከምኡውን ኣብ ዙርያ መቅደሱ መፂኹም ቅዱስ ኣምልኾ ክትፍፅሙ እናደለኹም እናደለኽን በዚ ዘሎ ፀገም ምክንያት ኣብ ቅድስቲ ቤተ ክርስቲያን ክትመፁ ዘይከኣልኩም እንተኾነ ነቲ ቅድስቲ ቤተ ክርስቲያን ትህቦ ቅዱስ ኣምልኾ ኣብ ባይትኹም ኣብ ዘለኹም ኮንኩም ብኣንቃዕድዎ ብጥብኣት ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበጥታን ይኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም ንዓና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና ርሑስ ኣውደ ዓመት ይግበረልና
لومي شدشت حدار دبر قسقام إيو دبر قسقام مالتكا ويتانا إس كريستوس مسدينا قدس دنجل مريم مس قدوس يوسف كاب سدت زتملسلو معالتي إيو سلست عامتن شدش شورحن عم مدري قبسي عب كرتت عم مكرا عب قري عب سحيتا زحلفو نازكرت قدس بيت خريستيان ازي سدت ازي نعانا كاب سيول ندك سبات كاب سيول ناب جنت سب مسبدله كاب سفرو كاب جنت يتو سبيقو كاب جنت ناب سيول تسديدو نزنبر ودسب كاب سيول كاب سدت ناب جنت نايز ملسلو أبنت يوي أبز قدوس تاريخ زي مستسدت قويتانا إس كريستوس بيت خريستيان بخبر تذكرهم 244 شح حصانات تحتي كلت عامت مالت نحد قويتا إس كريستوس نحد حصان نخرك بيلو سيطان بهرود سحاديرو زاد فوم 244 شح حصانات كأب بخبري تذكرهم كمون ناتي 244 شح حصانات يحلفوا زحلفه هيرودسون بيت كريستيان تذكروي أم مزمور داويد معرف 30 شوعتن رئيكو لهات آبيه وتلعال كما أرز ليبانوس كوينو وسوى قب هاتايكوي نحات كما بوتاء أوصلت إلى نبر قرب رأقوينو رأخوو كملس كلوغن أيس أنا حنن سلازي نزغلو تزغرتات تذكرلو ناي دبر قسقام سدت ميتات ناي ويتانان مدحينان يس كريستوس مملاس ناي دينا قدس دنجل كاب سدت ان ذكرلو قسقام ويدبر قسقام تباهيلو زفلت لومي شدش حدار بقواتا تراغ ازنا حبي بعل إمو بروح بعل قدس بعل يقبرلنا ننتزي أبزعلت زي كابز تنبى قدس وانجيل أب وانجيلاوي قدس ماتيوس أبز صحافو معرف شدش كابز لومز تنبى قدس وانجيل كاب كفو أدحنا النمبر نفتنا أي تأتونا كمي منغستن حيلن كبرن نزل ألم ناتكا إمو أمين كاب كفو أدحنا النمبر نفتنا أي تأتونا ننفسنا كفو كي نقبرا أبلع لخالوت كفاءات كي نقبر خالوت أبلع لنا كفاءات نخيف السمو نزي سلستيو عبيت رئيستات التغاليلو كاب كفو أدحنا النمبر نفتنا أي تأتونا كمي منغستن حيلن كبرن نزل ألمنات كايمو آمين كالوت تمالي زي نبرو حجي زي اللو يوم كالوت حجي زلو صباح زي هلو يوم كالوت صباح تمالي تشمو صباح السعرو يوم ويتانان أملاخنان مدحينان إس كريستوس جن تمالن لومن نزل علم نقص إيو سلزي نخاني منغستن كبرن حيلن نزل علم ناتكايمو كاب كل خفو أدحنا النمبر نفتنا أي تأتونا إذا صلوت زي كنصليو عزيزو قويتا إس كريستوس إذا صلوت زي كنصلو خلنا كنقبرو زلنا كأالوي مخنياتو لب أملاخ داويت أم مزمور داويت 34 كاب كسر 10 حدا جميرو دك فرحات أملاخ كمهركم سي نعو سمعني هيوات زفتو صبوات معلتات كرئي زدلي من اللوي ملحسكا خاب إكي كنافركا كام الزراب تلمت حلو نسلام دليا سعباون سناي قبر كاب إكي رحاق نسلام دليا سعباون شعو هيوات كتركب صبوات معلتات كا كترئي غايب لنا
ስለዚህ ካብ ፈተና ክንድሕን ተዳኣ ኮይኑ ጎይታ ኢየሱስ ክርስቶስ ዝተላብወና ለበው ኣሎ እዩ እሱ ከዓ ኣብ ፈተና ከይተኣትውስ ንቑሑን ጸልዩን ኣብ ፈተና ከይተኣትዉ ንቑሑን ጸልዩን ክቡራት ወለድና እንታይ እዮም ዝብሉ ውሕጅ ከይመፀ መገዲ ውሕጅ ፅረግ ፈተና ምስ መፀ መከራ ምስ መፀ ዘይኮነስ መከራ ከይመፀ ከሎ ፈተና ከይመፀ ከሎ ሽግር ከይመፀ ከሎ ኣብ ፈተና ከይተኣትውስ ንቑሑን ጸልዩን ገና ጎይታ ኢየሱስ ክርስቶስ ነቶም 3 ደቀ መዛሙርቱ ንጴጥሮስን ንያዕቆብን ዮሐንስን ሒዙ ክጽሊ ከሎ ንቑሑ ኢልዎም ቀዳማይ ጸሎት ወዲኡ ምስ ተመልሰ ግን ደቂሶም ጸኒሖሞ እንደገና ኣተሲእዎም ጸልዩ ኢልዎም ካልኣይ ምስ መፀውን ደቂሶም ፈዚዞም ባዕዚዞም ጸኒሖሞ ስለዚ እንታይ ኢልዎም ኣብ ወንጌል ማቴዎስ ምዕራፍ 26 ቁፅሪ 41 ኣብ ፈተና ከይተኣትውስ ንቑሑን ጸልዩን ስለዚ ካብ መከራ ዘድሕነና ካብ ፈተና ዘድሕነና ንእግዚአብሔር ምፍራሕ እዩ ነቶም ዝፈርሑኻ ዝዓቆርካሎም ነቶም ናባኻ ዝምሕፀኑ ኣብ ቅድሚ ሰባት ዘዳለኻዮ ለውሃትካ ክንደይ ዓብይ እዩ ካብ መሰወርያ ገጽ ብመሰወርያ ገጽካ ትኽውሎም ካብ ክርክር መልሓስ ከዓ ኣብ ድንኳንካ ተሓብኦም ካብ ውዲት ሰባት ብመሰወርያ ገጽካ ትኽውሎም ካብ ክርክር መልሓስ ከዓ ብድንኳንካ ተሓብኦም ስለዚ ካብ ፈተና ኣብ ፈተና ከይተኣትውስ ንቑሑን ጸልዩን ንእግዚአብሔር ክንፈርሖ ብጸሎት ኩሉ ግዜ ናብ እግዚአብሔር ክንቀርብ ከምኡውን እግዚአብሔር ኣብ ግዜ ጸበባ መዋጽኦ የዳሉ እዩ ህድእ ኢልና ነቲ መዋጻጽኦ ከነስተብህለሉ እግዚአብሔር እሙን ኢሉ ምጽኡ ምእንቲ ክትክእሉስ ኣብ ጸበባኹም ዘበለ ኩሉ መዋጽኦ ገይረልኩም ኣሎ እዩ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 10 ቁፅሪ 13 ምጽኡ ምእንቲ ክትክእሉሲ ኣብ ግዜ ጸበባኹም መዋጽኦ ገይረልኩም ኣሎ ስለዚ ካብ ኩሉ ፈተና ኣድሕነና እምበር ናብ ፈተና ኣይተእትወና ኢልና ክንጽሊ ከለና ንእግዚአብሔር ክንፈርሖ ካብ እከይ ክንርሕቕ ሰናይ ክንገብር ነቲ እግዚአብሔር ዘዳልዎ መዋጽኦ ከነስተብህለሉ ከመይ ሰሎሞን ኣብ ምሳሊኡ እንታይ ኢሉሎ ምዕራፍ 10 ቁፅሪ 25 ህቦቦላ ምስ ዝሓልፍ እትረሲእ የለን ህቦቦላ ምስ ዝሓልፍ መዓት ምስ ዝመጽእ መከራ ምስ ዝመጽእ እትረሲእ የለን ጻድቕ ግና ንዘለዓለም ዝነብር መሰረት እዩ ህቦቦላ ምስ ዝሓልፍ እትረሲእ የለን ጻድቕ ግና ንዘለዓለም ዝነብር መሰረት እዩ ስለዚ ህቦቦላ ክመጽእ ከሎ መከራ ክመጽእ ከሎ መቕዘፍቲ ክመጽእ ከሎ ልብና ከይተርር ልብና እናረኣና ኣብ ቅድሚ እግዚአብሔር ፍርሓት ኣምላኽ ክህልወና ብጸሎት ናብ እግዚአብሔር ክንቀርብ ካብ እከይ ክንርሕቕ ሰናይ ከዓ ክንገብር ነቲ መዋጻጽኦ ከዓኒ ከነስተብህለሉ ከመይ እግዚአብሔር እሙን እዩ ልዕሊ ዓቕምኹም ክትፍተኑ ኣይሓድገኩምን እዩ ምውጽኡ ምእንቲ ክትክእሉ ኣብ ጸበባኹም ዘበለ ኩሉ መዋጽኦ ገይሩልኩም ኣሎ ኣብ ጸበባኹም ዘበለ ኩሉ መዋጽኦ ገይሩልኩም ኣሎ ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ኢሉ እቲ መዋጽኦ ኣብ ግዚኡ ናብ ሰዓቱን እቶም ዘስተብህልዎ ጥራዮም ዝጥቀሙሉ ኢሉ ኣብ ግብፂ ውላዳ ዘይረከበት ናብ ባሕሪ ክድርበያ ዝብል ኣዋጅ ምስ ተኣወጀ ኣብ ባሕሪ ከይድርበያ ክብላ ኩሎም ደቆም ናብ ባሕሪ ይድርብዩ ነይሮም እዩ ስድራ ሙሴ ገና 3 ወርሒ ነቲ ትእዛዝ ከይፈርሑ 3 ወርሒ ብጥበብ ሓብእዎ እዩ እግዚአብሔር ዝሃበና ፍጡር ውላድ ንሰብ ኣይንረክቦን ኢና እግዚአብሔር ዝሃበና ውላድ ንባሕሪ ኣይነድርብዮን ኢና ኢሎም ነቲ መዋጽኦ ተጠቒሞምሉ
እግዚአብሔር ከአረዲዎም ሙሴ ከዓ ንበረኸት ኮይኑ እዩ ስለዚ ኣብ ፀበባኹም ዘበለ ኩሉ መዋፅኦ ገይርልኩም ኣሎ ኢሉ ስለዚ ህቦብላ ምስ ዝሓልፍ እትረሲእ የለን ጻድቕ ገና ንዘለዓለም ዝነብር መሰረት እዩ ስለዚ ጎይታ ኢየሱስ ክርስቶስ ካብ ፈተና ኣድሕነና እምበር ናብ ፈተና ኣይተእትወና እናበልኩም ጸልዩ ስለዚ ንፈተና እንሰግረሉ እንታይ እዩ ጸሎት ኣብ ፈተና ከይተኣትውስ ንቑሕን ጸልዩን ሓንቲ ሰዓት ዶ ምሳይ ምጽናሕ ትስእኑ ኢሉ እግዚአብሔር ምስኡ ነሕልፎ ግዜ ክህሉ ሃረር ኢሉ እዩ ዝጽበየና ከምቲ ንሕና ኣይሰምዓናን እዩ ኣይደልየናን እዩ ኢልና ንግምቶ ከምኡ ኣይኮነን ልዕሊ ጻድቃን ንሓጣኣን ዘፍቅር ልዕሊ ንጹሃን ንርኹሳት ናብ ንስሓ ዝጽውዕ ህያው ኣምላኽ እዩ ዘለና እዩ ስለዚ ኣብዚ እዋን ከቢድ እዋን እዚ ከይተጨነቕና ጭንቂ ኣእምሮኻ እዩ ዘጥፍእ ጭንቂ ሕማምካ እዩ ዝጎድእ ከመይ ኣይትጨነቑ እዩ ሕማም ከቢድ እዩ ዘሎ ብዓለምና ዝመቕዘፍቲ ከቢድ እዩ ኣብ ኢድ እግዚኣብሔር ግን ቀሊል ምስ እግዚኣብሔር ግን ቀሊል እዩ ስለዚ ምስ መን ደው ኢልና ከም ዘለና ጥራይ ነስተብህል ቅዱሳን ኣቦታትና ኣብ ህይወቶም ስለ ዝተዓምዎ ኣብ ከምዚ ዝመሰለ እዋን ክጽልዩ ከለዉ እቲ መሪር ምሳኻ ጥዑም እዩ እቲ ከቢድ ምሳኻ ቀሊል እዩ እቲ መከራ ምሳኻ ራህዋ እዩ እቲ ጸላም ምሳኻ ብርሃን እዩ እቲ ሓዘን ምሳኻ ሓጎስ እዩ ጥራይ ምሳኻ ክንህሉ ካባኻ ከይንፍለ ጥራይ ርድኣና እናበሉ ዮመ ናብ እግዚኣብሔር ዝወከሉ ኣድሒንዎም ከዓነቶም ዝተወከልዎ ኣድሒንዎም ረዲእዎም እዩ ኣብ መዝሙር ዳዊት 112 ቁጽሪ 6-7 ንዘለዓለም ኣይክናወፅን እሞ መዘከርታ ጻድቕ ንዘለዓለም ይነብር ክፉእ ወረ ኣይፈርሕን ልቡ ብእግዚአብሔር ተወኪሉ ይጸንዕ ክፉእ ወረ ኣይፈርሕን ሎሙ ከም ዝኾይኑ ሙሸት ከም ዝተባሂሉ ንግሆ ከም ዝተገይሩ ክብል ከሎ ክፉእ ወረ ኣይፈርሕን ቃል እግዚአብሔር ድምፂ እግዚአብሔር ምሕረት እግዚአብሔር ረድኤት እግዚአብሔር ይጥምት እምበር ናብቲ ቅድሚኡ ዘሎ ህቦብላ ኣይጥምትን እዩ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና ኣብቲ ዝኸበደ እዋን ሕማቕ እምበር ጽቡቕ ኣብ ዘይትሰምዓሉ ሕማቕ እምበር ጽቡቕ ኣብ ዘይንሪእየሉ ግዜ ኢና ዘለና እንተኾነ ኣብ ከምዚ ዝመሰለ እዋን እውን እንተኾነ ሐዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝጸሓፎ መልእኽቱ ምዕራፍ 4 ቁጽሪ 6-7 እንታይ ይብል ድልየትኩም ዘበለሲ ብጸሎትን ምህልላን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቑ እዩ እቲ ልዕሊ ኩሉ ኣእምሮ ጸብለል ዝብል ፍልጠት ኣምላኽ ከዓ ንልብኹምን ንሕሊናኹምን ብጎይታ ኢየሱስ ክርስቶስ ክቅድሶ እዩ ድልየትኩም ዘበለስ ብጸሎትን ብምስጋናን ብልማኖን ናብ ኣምላኽ ቀረቡ እምበር ብገለ እኳ ኣይትጨነቑ እዩ ስለዚ ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና ካብ ሕማም ኣድሕነና ካብ ህውከት ኣድሕነና ካብ ሕማቕ ምርኣይ ካብ ሕማቕ ምስማዕ ኣድሕነና ልዕሊ ኩሉ ግን ኣብ ሓጢኣት ካብ ምዳቕ ሰውረና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና እዩ እቲ ብኣምላኽ ንኣትዎ ፈተነ ብኣምላኽ ኢና ንዘሎ ብኣምላኽ ኢና ንሰግሮ እቲ ባዕላህና ንኣትዎ ፈተነ ግን መጽኡ ከቢድ እዩ ስለዚ ነዚ ኢና ክንጥንቀቐሉ ዘለና ሰሎሞን ኣብ ምሳሌኡ ምዕራፍ 20 ቁጽሪ 3 ሰብ ንሰብ ካብ ቆየቋ ምርሓቕ ክብረቱ ኢሉ ኣያሹ ግና ዘሊሎም ይኣትውዎ ኢሉ ባዕላህና ነምጾ ሽግር ባዕላህና ነምጾ ፈተነ ምስጋሩ ከቢድ እዩ ብኣምላኽ ዝመጽእ ፈተነ ግን ብጸጋ ኣምላኽ ኢና ንዘሎ ስለዚ ኣብ ፈተና ባዕላህና ከይንኣቱ ኣዝና ክንጥንቀቕ ይግብኣና እዩ ካብቶም ኣብ ፈተና ባዕላቶም ዝኣተዉ ንልቦና ኾነና ቅዱስ ጴጥሮስ እዩ ጎይታ ኢየሱስ ክርስቶስ ጓሳ ክቕተል እዩ ኣባጊዕ ክብተና እየን ድሕሪ 3 መዓልቲ ገሊላ ክቅድመኩም እየ
ሕጂ በታ ኣነ ዝኸዶ መገዲ ክትከዱ ኣይትኽእሉን ኢኹም ካብ ላዕሊ ሓይሊ ምስ ተቐበልኩም ጸጋ መንፈስ ቅዱስ ምስ ለበስኩም ግን በዚ ሕጂ ኣነ ዝኸዶ ዘለኹ ምእንቲ ወንጌል ምእንቲ ህይወትኩም ምእንቲ መንግስተ ሰማያት ምእንቲ ህዝብኩም በዛ ኣነ ዝሓልፎ ዘለኹ ብሰማዕትነት ክትሓልፉ ኢኹም ብመከራ ክትሓልፉ ኢኹም ምስ በሎ ቅዱስ ጴጥሮስ ሕጂ ዝሓልፍ ኢሉ ሕጂ ኣይትኽእሎን ኢኻ ማዕበል ልዕሊ ዓቕምኻ እዩ መከራ ልዕሊ ዓቕምኻ እዩ እንተበሎ ዋላ ካልኦት እንተኸሓዱኻ ኣነ ግን ሕጂ ዝሓልፍ እዩ ስለዚ ነቲ መከራ እንታይ ገይርዎ ባዕሉ ኣትይዎ እዩ ቅዱሳን መከራ ይርኢ እሞ ካብቲ መከራ የግልሱ እዩ ዓያሹ ግና ዘሊሎም ይኣትዎ እዩ ስለዚ ካብ ፈተና ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ዓቕምና ይፈልጥ እዩ ድኻምና ይፈልጥ እዩ ሓመድ ምዃንና ይዝክር እሞ መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና ክንብሎ ይሰምዕ እግዚአብሔር ናይ መን ይሰምዕ ይፈልጥ እዩ እግዚአብሔር ልዕሊ ዓቕምና ክንጭነቕ ኣይደልን እዩ እግዚአብሔር ዘዋርደና እግዚአብሔር ፈትዩ ኣይኮነን ስለዚ ካብ ኣምላኽ ምስ ረሓቕና ናብ ኣምላኽ ምእንቲ ክንምለስ ካብ ንስሓ ምስ ረሓቕና ናብ ንስሓ ምእንቲ ክንምለስ ኢሉ እግዚአብሔር ፈተናን መከራን ዝመጽእ እሞ ነዚ መከራ እዚ ብጸሎትን ብምህልላን ብንስሓን ብፍቕርን ብስኒትን ክንሓልፎ ናይ እግዚአብሔር ቅዱስ ፍቓድ ይኹነልና ትንሰምዖ ዘለና ጭንቅን መከራን ሕማምን ኩናትን ከዓ ኩሉ ይከኣለ እሞ ንዕኡ ገኒሑ ሰላም ኣምፂኡ ፈውሲ ኣምፂኡ ምሕረት ኣምፂኡ ኣብ ዙርያ መቕደሱ ብሕብረት ብጉባኤ ብዕልልታ ክንሳተፍ ናይ እግዚአብሔር ቅዱስ ፍቓድ ይኹነልና ጽኒልኩም ስለ ዝሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዓኹም ጸጋ ጎይታና ንመድሓኒትና ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን አብ ወወልድ ወመንፈስ ቅዱስ ምስጋና ይሁኖ መድኃኒ ክርስቶስ باسم قدوس انكا بنوتح لنا أبدو يا مقدسكا نركبالونا بدد تمكد يردانوس تمكد يردانوس ሃይማኖት ተዋህዶ ድሕነት ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጌታ ሥጋና ጎይቶት ልዑል ክርስቶስ ፈጣሪ ምስጋና ይብዛኻ በሰማይ በምድሪ እምነትና ባዕልኻ ርዳና መንፈስ ካርላ ባርኩ ጉባኤና ወሃቢ ሕይወት ጸጋ ጸጋ አሜን ሃሌሉያ አልፋ ወኦሜጋ ምንም ኣሎ ከምዚ ኸማይ ዝተገብረሉ ሰናይ እግዚአብሔርሲ ሳብ ነገር ገርለዩ
ነገር ገድለዩ ሰናይ ነገር ገድለዩ ማንማሎ ገድላትሪ ዝተገበሉ ሰናይ እግዚአብሔር ገድላትሪ ዝተገበሉ ሰናይ እግዚአብሔር ዓብ ነገር ለዩ ሰናይ ነገር ለዩ እግዚአብሔር ዓብ ነገር ለዩ ሰናይ ነገር ለዩ عقمنا حيلة قارنت خوني عقمنا حيلة قارنت خوني نقرقا نقرينا يو نسخالما ما نضيعاتو غفور دقي كانا نسخالما ما نضيعاتو غفودك يبانا عقمنا حيدتك وانت غني عقمنا حيدتك وانت غني نغرقك نغينا يوم صغار ما نضيعاتو غفودك يبانا نسغال ما نزيعاتو غفوت لقيقانا من عهدتك وانت غني عقمنا عهدتك وانت غني نغالبك نغينا يوم نسغالنا ما نزيعاتو كبوت لقيقانا نسغالما ما نزيعاتو كبوت لقيقانا እግዚአብሔር ዓብ ግብሪ ገበረልና ገበረልና እግዚአብሔር ዓብ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓብ ግብሪ ገበረልና ገበረልና እግዚአብሔር ዓብ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ናብ ኣምላኽ ማቅባዳዊ ይርአና በኻ ካብ ምቕማጢንሲ ኣብ ቅድሜኻ ተደጊ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ሕግስካ ነፍሰይ ናብ ኣምላኽ ማቅባዳዊ ይርአና በኻ ምቕማጢንሲ ኣብ ቅድሜኻ ተደጊ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ
መንግሥትከ ካብ ኣምላኽ ምቕባል አዳወ የለናኻ ብቕጥማት ኣይተንሲ ኣብ ቅድሚኻ ተደፊ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የምስልካ راي كما يحديركم كما يكنيكم كلكم أبزز لكم سلام እግዚአብሔር ንዓኻትኩም ይኹን ረሑስ ኣውደ ዓመት ይግበረልና እግዚአብሔር ኣምላኽና እንኳ ናብዚ ክቡር በዓል ናብዚ ዕለት እዚ ብሰላም ብጥዕና ድማ ኣብፅሓና ዝማሬና ዝማሬ መላእኽቲ ተቀበለ እግዚአብሔር ይቀበለልና በቦና በበይ መርጌታ ተማሃርናዮ ትምህርቲ ድማ ቃነቦና ቃለ ህይወት የስማዓልና ንሕና ድማ ሰሚዕና ክንነብረሉ ድማ እግዚአብሔር ይርዳአና ካብ ክፉእ ኣድሕነና እምበር ኣብ ፈተና ይተእትወና ዝብል ኣቦና እምህርና ፀኒሖም ግን ኣብ ፈተና ከይንኣቱ ካብ ክፉእ ክንድሕን ድማ እንታይ ክንገብር ኣለና ኢሎምና ክንጽሊ ኣለና ድማ ኢሎምና ፈተነ ዝነበረ እዩ ሕጂ ድማ ንሪኦ ንሰምዖ ዘለና ብሕማም ክንፍተን ፀኒሕና በንበጣ ፈተነ መፂልና ሕጂ ድማ ብኹናት ድማ ፈተነ መፂዩ እሞ ነዚ ኩሉ እግዚአብሔር ከቁርረልና እግዚአብሔር ከብርደልና እግዚአብሔር ሰላም ክህበና ክንጽሊ ይግባአና ሎሚ ከም ኣብ ኩዕሶ ሜዳ ዝኣተኻ ኣብ ኩናት ንዘሎ ከነጣቕዓሉ ዘይኮናስ እንታይ ደኣ ክንጽልየሉ እዩ ዘለና ኩናት ሰብ ዝበልዕ ዘሎ ኩናት ህንፃ እዩ ዘፍርስ ዘሎ ኩናት ልቢ ሰብ እዩ ዘሰንብድ ዘሎ ኩናት ድማ ህፃናት እዩ ዘዘኽትም ዘሎ ኩናት ድማ ኣረገውቲ መራሒ ጠዋሪ ዘይብሎም እዩ ዘትርፍ ዘሎ እሞ ከምቲ ክንመሃሮ ፀናሕና ትኸቢድ ንእግዚአብሔር ቀሊል እዩ ሕጂ እውን ናብ እግዚአብሔር ቆላሕ ንበል ነቶም ኣብ ፅፍሒ መሪሕነት ዘለው ብኩሉ ወገን ነቲ ዝፈስስ ዘሎ ደም ነቲ ጠፍእ ዘሎ ነብሲ ነቲ ዝዓኑ ዘሎ ንብረት ሪኦም ሓሲቦም ናብ ሰላም ናብ ዘተ ናብ ጣውላ መፂኦም መፍትሒ ክደልዩ እግዚአብሔር ሕሽኽ ይበሎ እግዚአብሔር ልቦም ተተንኪፉ እግዚአብሔር ተኣከቡ እንተደኣይሉ ካብ ኢድ እግዚአብሔር ዝወፅእ የለን እሞ ንሕና ግደ እንታይ ሕጂ ጸሎት እዩ ጾም እዩ ምንባዕ እዩ ናብ እግዚአብሔር ድማ ምእዋይ እዩ ከምቲ ኣብ ዘፀአት ምዕራፍ 2 ቁፅሪ 24 25 እንታይ ዝብለና ደቂ እስራኤል ሲ ካብ ባርነቶም ዝተላዕለ በሉ ኣእወዩ ጨርሑ እሞ እግዚአብሔር ድማ ኣውያቶም ጭርሖኦም ስቃዮም
سميعوس اتمس أبراهامن مس إسحاقن مس يعقوبن زعتو شدان ذكرمو هبد حري أزلاك عليا دست بلكا اجزي أبي هرد ما انتهي قبريلو حالوات إسرائيلاويان دما فلت كبرنا أملاخ يكون حالوات كبابينا حالوات قرابتنا كفلت اجزي أبي هرد ما حجي كم دك إسرائيل كان قوي كم دك إسرائيل كان جرح كم دك اجزي أبي هرد ما كان نجر دما يقبعنا طعم يسمعنا اجزي أبي هر كنا دويلو سلام قبر الله كنسمع نقول سلامو يهبنا نتوم كل وجن هوتهم حليف زلو جابير ببرقوت يقبلهم أبزا سعزيئة سبرات اللو أبزا سعزيئة قراصات اللو أبزا سعزيئة أكلهم زقود لخندي أبسقاي زلو اللومو نتوم سبرات اجزي أبيهر يزننهم نتوم زقسلو دما اجزي أبيهر يفوسهم سلا كله نصلي اجزي أبيهر كل اللو بزحد دما كبيتهم كمربتهم تمازابيلهم أبرخا أبسنجرو بتميت بقري زلو دما بزحات اللومو اجزي أبيهر أبتزلو بيتخنم ننا بيتهم أخاخيبو دما يملسهم سنك إخلاماي دما بعلو يخنم سلخلو زيابير أملاخنا مسقانا يبصحيو زيابير عب قبري قبرلنا نحنا وين تحقسنا إلنا زميرنا زيابير أملاخنا بزعلة زي كلت أحواتنا ناب قدس قربان سلز قربائنا اجزي أبيهر عب قبري قبرلنا نحنا وين تحقسنا إلنا دزمرنا مو نزن بزلم معلتي قدس قربان تقبل أحواتنا كعو أبقعكن زي أبيهر نبرا حتياتكن دمسيسو بدحر عج الترفهي واتكن دما جمرت زي كون كنسي أبتز جمر كن أود أتخد كونا زي أبيهر هي واتكن كقنع دما سناي فقادو يخنالنا مخنياتو زي أبيهر بحان تتنسح نفسسي أب سماي مسملا أختن تاي قبريز ولنا يحقوس نحن دما أبزي حانت نفسي بنسح قرا حانت نفسي تمليسان أب قدس سقون كبر دمن كنت قرب كلا دما كن حقوس كن علل نعملاخ تمسجن كن بلو سلز قبعنا إمو نعدم نتعنا يقبر الكن توم أبو زي بس إحنا زلنا دما بعلنا أينا زي بس إحنا ينبر أملاخ أبسحنا أيو تمأدن خليو نقيح نتسلي من عابن نشتي نسبعي نسبيتي أي بلنين خلو بقو زعمنا إمو حجون كمبل بلنبر أي تدفئن أملاخنا كم سبعي كونن أبينركم اللي بزحلفه زيت أبا يكونن حجي أبي لهم زبل أملاخ إمو حجي أبي مهلاونا فليتنا فمناو زيك أربنا زلنا بجاهاتكم تنسحنا قدس سقون كبر دومن بليعنا نصبي نجارك خالي إلا حجي أملاك صوعنا ترى كوينا نصبي ما خنصوع خلنا انت حينا عينا خنصنحو شو شبد بد كنبل شبد بد كاشع زقبر نجار يلن قدلن نزبها يلن زرسع هو اللي نزبها يلن مو علنا ولاكا إذا حمام كانت زد الله تزي أخاخبنا ببو قرب تزقباء تمرتغن باكم صلاة نسعاخ نبصح لكم بيت كريستيان كل جزية كفتي مو أبتزد لكم مسعد دولنا قصرا غيرنا دما قريبنا تتزاريبنا زي أبيهر زقرب مبر زرحق نجر أي قربلنا زي أبيهر كاب حنتي رحق لنا كاب منتاي كاب حاتيات رحيا مو سلا خلو زي أبيهر مسجانا يبصحيو حونا دترى حبرت اللومو بدحريو بصلتكن عصينا دقيمة رحس أو دعمة تكبر لنا كتفة
لكم حجكم سمعون تخونوا هاي تحنت بقدر هذا اونلاين دلهم تي هاي سقاب شعو تان كالو كان بوك تصنحي اونلاين دلهم قرب بتعقصنا بلوتي باوربوينت عليكم دلهو دحر زيك قالص ايه اب حدا ابو زحلفه سنبت موبايلهم 55 قشي حانتي سدرابيت زحلفه سنبت 410 عشر إسراء شي موبا بطلالة 430 حاز زحلفه سنبت زفتحو حانتي أدى زفتحها حانتي أدى 50 حدا حونا ناي ورحاوي 20 370 أولات محبر تسفى نايتي زقبرو زنبرا ناي قرص مدب مقصلتا ناي لومي جروب سلسته مالتي حدا شح قرشي حانتي حدا أقل حونا ناي حدش بتخستيان نايتي أبعدت مالت زي بز سايد زي تري وزلهم بزح سرح دلو ناتويلو حامش تمي تقشي حانت حافتنا ناي مجمريا قربان زوست الله زل أملاح نابزي زبك عني إلى موبا كلتمي تقشي كمون أبال كوينا كا ناشدش تورحي 300 تقشي بتغلال حامش تمي تقشي حدا أقل حونا ناي كلتا عامت ورحا وخفليت شحن كلتمي تنسوسان حانت حافتنا ناي محبر تسفى ورحاو خفليت لا 220 قرشي حدا حاونا تمالي زقربة ناي ورحاو خفليت له 300 قرشي لومي تقرب زلا حانت حافتنا ناي كلت عامت ورحاو خفليتين ناي محبر تسفى لا شحن 8 كابزوم لومي زفتحو حانت حافتنا موبايلا 500 قرشي حانت أدينا لومي زقربا زلوا موبايلا 100 قرشي حانتي حافتنا ناي مورجيج ورحاوي حاجز مالت زي ناي كلتشن عسران ورحاوي نواص وزلنا شحن كلتا 200 قرشي حانت حافتنا موبا إلى 5 قرشي حدا حونا موبايلو 5 قرشي إذا حافتنا قبت موبايلا سددتلنا سلام كوردلنا كبابينا نهاجرنا صلوت قبلنا بلد حافتنا داما ريستورانت مقصلتا نايتي تما باصع موز نبرو حدا شح قرشي اب بنسلفانيا زركبو حدا سرابيت ناي ورحاو 20 لهم 269 9 كمون موبايلهم 25 طغلالا 319 9 حانت حافتنا ناي مجملتا قربان زوس دلا املاح نابزي زبق عني يمسجنو الى موبا 320 حدا حاونا لوم زقربه موبايلو 220 قرشي حانتي أدى سماي تتقاسو إلن تقبل ناي قدس ميكائيل هيبن حيزا ميكائيلن موبايلن كا 10 قرشي كابزن لوم زفتحا ناي فتحات 250 قرشي كمون موبايلن 30 قرشي تقلالا 280 قرشي اب اونلاين كا اب سومنزي مالتي حدا حونا ناي مودجري كفليت ناي ورحاويلو 100 قرشي حنت حافتنا موبايلا 500 قرشي حنت حافتنا 20 100 قرشي حنت حافتنا موبايلا 100 قرشي حنت سدرابيت موبا ناي فتحاتي لا 100 قرشي حدا حونا ناي ورحاو 615 تقلالا شحن 515 اونلاين مالتي أبيت كذا أبي حراي زوم اب اونلاين تكتاتلونا زلهم يري ولا مش
ኣብ ኦንላይን ትከታተልዎ ዘለኹም እዚ ናይ ቤተክርስትያንና ኣብ ውሽጢ ማለት እዩ ማሕበር ተስፋ ናይተን 4 ሻንድሊየር ትሪእዎን ዘለኹም ኣብያተ ካልያ ሓንሳብ በሉ እዞም ኣብዚ ዘለኹም ከዓ ምሳይ ክትኮኑ ምእንቲ ሽድሽተ ዝረአያ ዘለዋ ተን ክልተ ካልእ ሰብ ተን 4 ግን ብማሕበር ተስፋ 5600 ቅርሺ ኣኪበን ዝገዝኦ እዩ ማለት እዩ እታ ትቕፅል ዘላ ኣብቲ ክኸይድ መስለኒ لومي زفتحها حانتا أدها زتفتحها 100 قرش ناي فتحات كالايكا زي حجي تريو زلهم كان ناي فاكيوم كلينر اندستريال فاكيوم كلينر مالتيو ازيون كاب محبر تسفا 443 أوصين سددو مالتيو مو زمودات تريون كم دلهم أديتاتنا نحواتنا أنت حوابيرن نزل بتحسين ببزح نجار أنت أشمي بلا of course حواتنا الله ببزح ما قد تعز حجزو حدا أبن تاوي حونا أبزي تريو زلهم حونا برهان بز أملاك ندعي أبزي زلهم تري رأيكم الله دي كلير أبسكني مثلا مثلا عجها مسي اوكي حجي رايكم الله ازي نبزح غزينا نفتنيرنا بزتفلالي كامبانات كنسرحو حدا حونا غنا بزي حاصر كن حاصر كلنا مصيو كحجزنا مصيسي انا خلحم كو خلي قليلنا مالتي ملحم تخيل انتون كاد ازيا مسكل الله بزح دلينا سي تشاغيرنا لنا مو كتفتنا ندو قليلنا مالتي انا ندي اكوننا زاريبنا يو ارينا ينتاي كم حسبنا اوش سومنتم نبرت غزيوس ريدي لوخو تديزاين هابوني لنا مالتي حجي دارغا نت ماتيريال طرح شحن قالن كفيلو له بعلو يا حار مس نغرنا امصيو مسرانا يت ديزاين مسرايو دياقوم بسئل مسحابو نهلا كم زي غيرو كلكم تذكرون تهونكم نحاتتنينا موبا ب4 انغولاين زخنا ابزا بتاسيانا نتنا بلعل زلو از مسلا ب4 انغولو ابت مجمرتا ديزاين كنريكم كلنا ناي بتاسيان اريناكم نيرنا زين ب4 انغولو غيرو صريح anyway ن4 صريحو امصيلنا ازي كا كابتن محواتنا مالت اودات زغبرو زلو وحود سراح دا يكون بر زياغم كابتن زبلصا سراح مو ابوتاتنا صلوت كغبرلو تسفا غبر مو نايلومي تحستي ودي الله سناي سنبت غبرلنا مو قال نجر نقبر يزبلنا زلو احنا دما نودب محبر تسفاي لما محبر سلام دما نبلنا احنا زايدان احنا دما نقبر حراي እግዚአብሔር አምላክና ተመስገነ ይሁን ዜና ዓበይቲ መሳቅል ትሪእዎን ዘለኹም ኣብ 4 ኹርና ናይ ቤተ ክርስቲያንና መትከል ክገብሩለን ኣብ እንክትከላየን ከም ታስእል ናይ ቤተ ክርስቲያንና ክትኮነልና ካልእ ንእሽተይ ክሕብረኩም ዝደሊ መቸም ትከታተልዎ ትኾኑ ኣለኹም እዚ ናይዚ ኮሮና ኩነታት እናፀንዐ እዩ ዝኸይድ ዘሎ እናበዝሐ እዩ ዝኸይድ ዘሎ እግዚአብሔር መስገን ክሳብ ሕጂ
بتا زفقدلنا حق تختلنا ناي قدس قرباننا سراح نسرح صنيحنا لنا انتي كم زبلونا حجون تكاتاتولي اخم مچم بحساب نرفد نهلو تسفا قبر كم بلا اونلاين تكاتاتولنا تهلو ابز مزلو سمون انتي ام زبلو زلو خندي يمكن كيلنا خبز زلنا قصري كما يغيرنا اينا خنقصل كنحبروكم ينا موغن كلابوكم زدل انتي نخلنا ابدغ زلنا ولا بز زلنا እግዚአብሔር ይዛረበናል እንታይ ዝብለና ዘሎ እስኪ ዘለኹም ሓንሳብ ደው በሉሞ ናባይ ጥራይ ቁልሕ በሉ ኣይትዝሩ ወላ ናብ ቤተሰብካ ወላ ናብ ሓውኻስ ስቕበል ደው በል መሳይ ጥራይ ተዛረብ ዝብለና ዘሎ ሰዓት ኮይኑ ስማዓና ናብ ዝኾነ ይኹን ምንቅስቃሳትና እንታይ ንግበሮ ንዕገቶ ክንንቀሳቀስ ተኾይና ድማ ዝመሸፈኒና ሓቀትና ሓሊና ኣብ ግዳስ ዝበሃል ንቁርብ እዋናት እግዚአብሔር ኣምላኽ ምሕረቱ ክሳብ ዘውርድ نتعجز بفلاي ناي سدرا بيت قربايو دقنا ام دقنا اميلنا نبصحهم ግን ምስ መን ተራኺቦም ነይሮም ስለ ዘይንፈልጥ እቲ ፀገም ዝኸፍአ ይኸውን ኣሎ በዚ ደቅና ተኾይኖም ኣሕዋትና ተኾይኖም ኣብ ዘለኹሞ ቴሌፎን እግዚኣብሔር ሂብና ኣሎ ብቪድዮ ክንሪኦም ንኽእል ክሳብ እዚኣ መዓት እዚኣ ተሓልፈልናስ እንታይ ክንገብር ይደልየና ኣሎ እግዚኣብሔር ኮፍ ሪጋና ምስ በፅሐት ጥራይ ናብዚኣ ንመፅእ ናብዚኣ ክንመፅእ ከለናስ ምስ ዋላ ሓደ ዝተረኸብናዮ ዝረኸብናዮ ክህሉ የብሉን ኣብ ገዛና ድማ ከምኣ መዓት እግዚኣብሔር ክሕልፈልና እዩ ከልዕለልና እዩ ንሕና ግን ንሓግዝ ነብስና ንሓግዛ ብዘይጠቅም እዩ ዝመሓላለፍ ዘሎ ናይ ቆልዑ በርዝደይ ኢሎም ከይዶም ስድራ ቤት እተሓዋወሱ ካብኡ ካብ ገለ ካብ ካልኦት ተሰኪሞም መመፁ ኣብ ኩሎም ይላባዕ ኣሎ ስለዚ በዚ እግዚኣብሔር ንሓግዞ እግዚኣብሔር ምሕረቱ የውርደልና ዝመፅ ዘሎ ሰሙን ደሓን ክንሕብረኩም ኢና እንታይ እንታይ ኢና ክንገብር እንታይ እዮም ዝብሉ ዘለዉ ሕጊ ናይ ዝዓዲ ብኡ ክንክተል ኢና ክሳብ ሕጂ ክሳብ 25 ክሳብ 30 ፀኒሕና ኣለና ቁርብ ክንክልና ይኾኑ እዮም ግን ግድብልኩምን እግዚኣብሔር ኣምላኽ ምሕረቱ ከውርደልና እዩ ነቲ ኣፍ ደገ ናይ ቅዱስ ቁርባኑ ኣይዓፅወልናን እዩ ክንተሓጋገዝ ግን የድልየና እዩ ምክንያቱ ሎሚ ንግደት እዩ ኣውደ ኣመት እዩ ኢልና ኣብ ካልእ ቤተክርስትያን ብፍላይ ከም ዝሓለፈ ዝረኣኹሞ ኣብ ዘለኹሞ ኣውደ ኣመት ምሳኻ እየ ዘለኹ ስኻ ምሳይ ኩን ጥራይ ኢልና ኣብዚኣ ክንመፅእ ከለና ንቅዱስ ቁርባንና ጥራይ ቤተክርስትያን ክንኣቱ ክንክእል ኣለና እግዚኣብሔር ኣምላኽ ምሕረት የውርደልና ኣሜን እዚ ኩነታት ኣበይ ቀሺ ገሊፅዎ እንዲ እዚ ኩነታት ናይ ዓድና እቲ መዓት ሎምስ እንታይ ትብል ነይሩ እትዝክር ኣበሳነ ዘትካት ይብል ነይሩ ቅዱስ ዳዊት ሎሚ ኣብቲ መዝሙር ዳዊትና ናይ ቀደም ኣበሳና ሳይትዘክር ኢሉ እሱ ስረስዕዎ ነይሩ ኣምላኽ ሎሚ ደሎ ግን ደረት ኣልቦ ኮይኑ ኣበሳናሲ ኣበሳና ግደፈልና ንበሎ ኣምላኽ ምሕረት ካውርደልና ንበሎ እቲ መዓት ካብ ዝባና ምዝራይ ኣብዩ ምክንያቱ ነቲ ክመርሕ ዘለዎ ነቲ ክገብር ዘለዎ ኣምላኽ ኣይጠመትናዮን ኣብ ቤተክርስትያን ይኹን ኣብ ካልእ ይኹን በብመንገድና ኣይና ከይድና ኣብ ክንዲ ይኣክል በለና ንብሎ እንታይ ኢና ኢልና ባዕልና ይኣክል ብቕልፅምና ኣይኮነን እሱ ይኣክል እንተዘይሉ ኣይኣክልን እዩ እሱ ይኣክል ክብለና ግን ሎሚ እንታይ ይኣክል በለና ጎይታ ንበል ሎሚ ካብዚ ኩሉ እዋን ንላዕሊ ጸሎት ምህልላ ዘድልየና እዩ ጾም ተፈቲሑ ኢልና ዕጥቅና ከይነዝልቕ ኩሉ ግዜ ከምቲ ዝተምሃርናዮ ኣብ ጸሎት ደው ንበል ሕጂ እውን መዓትና ይኸፍእ ዘሎ እምበር ኣይሃድእን እዩ ዘሎ መንእሰያት ይቕዘፍ እዮም ዘለዉ እምበር ምሕረት ይረኽቡ የለውን ሰብ ይፈናቐል እዩ ዘሎ እምበር ይምለስ የለን ካብ ስደቱ ስለዚ ይኣኽለና ንበሎ ናብ እግዚኣብሔር ናብ ሓድነት ንምፃእ ተፈናጭልና ተፈላሊና ተባቲኽና ብሓሶት ተኻሲስና ተዋናጅልና መትሓዚ ተሳኢንዎ ኣበሳና ናይ ቀደም ኣይኮነን ናይ ሎሚ ስለዚ እግዚኣብሔር ኣምላኽ ብዓይኒ ምሕረቱ ይጠምተና ምሕረቱ የውርደልና ነቶም ዕሸላት ኢሎም ዝፈልጥዎ ዘይብሎም ዝድፍኡ ዘለዉ ንዕኦም ይርአ አድንኑ አርእስትክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርከነ አሜን እግዚአብሔር ይባርከነ ወይሰሃለን ኦ ጌታ ህዝብ
ህዝبኻ ድሕን ርስትኻ ምባረኽ ክሳብ ንዘለኣሎም ጓስዮም ልዕል ኣብሎምን ወጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣሎም ጓስዮም ልዕል ኣብሎምን ወጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለኣሎም ጓስዮም ልዕል ኣብሎምን ብክብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኮየንካያን ቤተክርስትያን ክሓልዋን ነገሳትን መኳንንትን ንኻናትን ምእመናንን ንቅዱስ ህዝቢ ንፁህ ዘበን ማዕቆብ ክትከውን ፀዋኻያ ቤተክርስትያን ክሓልዋ ኣብዛ ቅድስቲ ቤተክርስትያን እዚኣ ዝመጣኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹምን ክቡር ደሙ ዝሰተኹም ፍልጠትን ዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሓልና ንጥህቲ ብድንግልና ስጋኻ ሕትምቲ ብዝሓለፈ ይምሓርኩም ብዝመፅእ ሓለኹም ብኣፍን መንፈስ ቅዱስ ካብ ማእሰር ሓጢኣት ይፍታሐኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅእ ሓለኹም ብኣፍን መንፈስ ቅዱስ ካብ ማእሰር ሓጢኣት ይፍታሐኩም መንተ እግዝእትነ ማርያም መሓረና ክርስቶስ ንበል 12 መንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ይሃሉ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዝተቀበልና የስጉን ደሞ ሕርቀት ሓጢአት ሆነና ኩሉ ሓይሊ ሰላም መንፈስ ቅዱስ ስልጣን ሃበና ምሕረት ዝመልአት በረኸት ቅዱስ ኢድካ ንዓኹልና ንፅበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይ ካ ፀንብረና ቅዱስ ስጉኡን ክቡር ደሙን ዝሃበና ብርኽዩ ነሳኢነ ወይወደረከብና ባይለ መስቀሉ ለኢየሱስ ክርስቶስ ቲያገግዮ ናኩት ነዚያነ ጸጋ ዘመንፈስ ቅዱስ ትው በሰላም ምምፃና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ምእታውናንና ቤትና ድማ ብሰላም ግበረልና ሰላም ካብ ዝሓልና ቅዱስ ስጋኻን ክቡር ደምካን ዝወሰድና እዮ ጎይታ ንምሕረት ንሰላም ንቅሳነት ንህድኣት ዝገብረልና እቶም ዘይቀረብና ድማ ብዘይኩ ህይወት ከም ዘለ ፈሊጥና ሎሚ እግዚአብሔር ኣምላኽና ናብ ማዕድኻ ንቐርበሉ ህይወት ብህይወት እንመላለሰሉ ናይ ውሳኔ ሰዓት ኮነልና ደግፈና መንፈሳዊ ተባዓት ዓድለና ቅዱስ እግዚአብሔር ኣምላኽና ሰላም ካብ ዝሓልና መዓትካ ናብ ምሕረት ቁጣዕኻ ናብ ትዕግስቲ ምለሰልና ተኣስሩ ፍትሓልና ፈሒሎም ዘለዋ ክበልና ተጨኒቆም ዘለዉ ርህበሎም ጠሚኦም ዘለዉ ኢድካ ኢድ በረኸት ዘርግሓሎም ልቢ መራሕቲ ተንክፍ ሞ እግዚአብሔር ኣምላኽና ናብ ሰላም ናብ ሓድነት ናብ ፍቕሪ ናብ ስንየት ክመርሑና እግዚአብሔር ኣምላኽ ንዓኻ ይከኣለካ እዩ እቲ ንሰብ ዘይከኣሎ ኣብ ቅድሚኻ ቀሊል እዩ እቲ ንሰብ ከቢድ ንዓኻ ቀሊል እሞ እግዚአብሔር ኣምላኽ ንልምነካ ኣለና ንስኻ መርሓና ንስኻ ኣለየና ንስኻ ጓስየና እግዚአብሔር ኣምላኽና ኦ ጎይታ ነቶም ዝቆሰሉ ቁስሎም ስብራቶም ዘንን ነቶም ዝዓረፉ ነቶም ዝሞቱ መንግስትኻ ውርስቶም ነቶም ዝሓዘኑ መፀናንዕ መንፈስካ ስደደሎም እግዚአብሔር ኣምላኽና ግዲ ብሃገርና ከተሓልፍ ግዲ ይኹንካ እሞ እግዚአብሔር ኣምላኸ ሎሚ እውን ሰላምካ ንደሊ ኣለና ሎሚ እውን ህድኣትካ ንደሊ ኣለና እሞ ኣይትመንነና ኦ ጎይታ መከራና ይበዝሕ ስደትና ይኸፍእ ኣሎ እሞ እግዚአብሔር ኣምላኽና ንስደትና መወዳእታ ክትገብረሉ መከራና መወዳእታ ክትገብረሉ ንልምነካ ኣለና ቅዱስ እግዚአብሔር ኣምላኽና ዓለም ምምልእታ ፈውሰ ምሕረትካ ክዓውላ ኣብ ደገ ቤተ ክርስቲያንካ ብምሕረትን ብሃይማኖትን ክረሓወልና ንሕና ድማ መንፈስ ክንሰግድ ዘለካ እግዚአብሔር ኣምላኽና መንገድና ከተቕንዕ ብርሃንካ ከተብርሃልና ምስቲ ባዕልካ ክትዕድለና ንልምነካ ኣለና በረኸት ኣዴና ቅድስት ድንግል ማርያም ክፈለና እንዝሓመሙ ባሮትካ ኩሎም ባርያኻ ገነት ፈውሰ ምሕረትካ ከተውርደላ ንኩሎም ኣብዚ ዘለውዎ ንስኻ ኢድካ ኢድ ምሕረት ክትዝርግሕ ንዓኻ ይከኣለካ እሞ እግዚአብሔር ኣምላኽና ዝሓመሙ ወገናትና ኩሎም ፈውሰ ምሕረትካ ውርደሎም ነብሲ ባሮትካ
إيوب رقبة سلومون أفوميا نقست إلني ولت نبيات ولت جورجيس هابت ميكائيل نفس كلهم سماعتات جنة منقصة سماع عرفلنا أنتم تحاولون متنع من فسكاس دلنا كلهم باردك بزحن وحدون حبهم قدون أبرحقن كاب كربان وجابير أملاخنا ما بقوا من سدود دما عفت زي حل مزقب كاس حفلهم جابير عصب زي تتفى أملاخي قامو عصبهم دما نسخة بزفقر كايو تقوا خاطب زحلهم للمنا كلنا كاب ذهب كنا نهب كاب ذهب كنا جزينا قلقلك كام وجابير أملاخنا نعخاز خون وهبت كتبنا وجابير أملاخنا فقاد كايمون للمنا كلنا دما حج وجابير أملاخنا بزيك خالق إن قلقلون إن ملخون إنهبون كهلونا دما يتقدفنا سلو كله تمسجنا بسماياتنا بربنا نبلنا توعك لنا بسماياتنا بربنا سمكاي قدس من قصها تمسا فقاد كاقم تاب سماي كم دمم دريخون عيلة انجرانا لو مهابنا نحنا نزود لنا بدلهم كم زحدقنا لهم بدلنا نبسان حتى قلنا قواد حنا ننبر أفتنا يتيصونا من قستن حايلين كبر نزل على بنات كايم مؤمن ووادينا قدس انقل مريم بناي قدس جبريل ملاك سلام لك الله بحلنا خير دنجيل بسقاحون دنجيل خي أدق زيابير قويتا سراوي سلام لك نسخي خامن استبرختي خي فرما حسنكم برخيو وملت تسقاق زيابير مساخي وفستي داسي بلكي حياتنا نحاد قلنا نفت ودخي يذكر سوس من تانا محرد من لنا امين مغفلتي كم زحج زلنا رحقتنا حالينا عندنا كيد ندل زلنا بستخالكم متن أبدأ دقق قبلنا يوم كواح حيزنا موسى زلا مالتي أبزع عقيمنا يا سابدق أنت زي عقيمنا وجايب لنا مو أبزع تحابرنا خلاتكم قريبا مولا بتأفت أبدقة كوك مغفلتنا حيزنا نعم مكينانا مالتي مو يعني لنا سناي سنبتك برلنا